በቃለ ስብሐት ጸውዑ ቁምቡ ወአጽምዑ ተአምረ ድንግል ከመ ትስምዑ كنسنا لكتس كدنجنا مع سآب وإما بك ማርያም ብሮታ አንቲ ማርያም ናይታ አንቲ ማርያም ወብሮክ ፍሬከ መድኃኔ ኩሉ ዓለም ንኡንስገድ ወንግነይ ላቲ ንኡንትበሳ ወንታሰይ ባቲ እስመ አምላኬ ድንግል ናቲሃ ክልኤቲ ዛቲ ኢቲ ትንቢቶም ለነቢያት ምስክርቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ቅድስት መስቀሉ ሀብተ ረድኤቱ ለይእዜነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከልነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ
መሃረነ እንተ ማርያም እንተ ማርያም ማርያም መሐረነ ክርስቶስ አሊለነ ማርያም ወልደች ሻሂሎ ይክፈለነ ሳሊለነ ማርያም ለለሳቶ ተግባረ ደዊው ለወልደች ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ዘገበርነ በእንተ ማርያም እግዚኦ ምህረተከ መላልየነ እግዚኦ አምላከ መንን እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አይሬፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን እግዚኦ አይሬፍ ነፍሰ አቡነ አንጦንዮስ እግዚኦ ቀቦሙ ለጳጳሳት መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለሃንቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም አምድር ዘሎ መዓት አቁረልና ኣብ ኣርያም ዘሎ ምሕረት አውርደልና ስለትሰማዕ ኣምላኽና እንጊና ወጋሕታ መጺና ልብና ናባኻ እንቃዕሪድና ንልምና ኣለና እሞ ጸሎትና ለመናና
ዕጣንና መስዋዕትና ኩሉ ቅድሚኻ ቅበል ግበረልና ተቐቢልካ ድማ ኣምላኽና መዓዝ ዘቑርር ምሕረት ዘውርድ ንዓና ድማ ገጽካ ዘርኢ ግበረልና ካብ ሙት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ ወርሓት ግበረልና ነብሳታ ግብርቲ ኳይማቲከ ገብረ ትንሣኤ ሃብተ ማርያም ወለተ ማርያም ኣመተ ማርያም መዓዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ሃባኻ እሞ ስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ዘለኣለም ናትካ እሞ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ልክሎ ብሕልናኸ ድንግል ኢኸ ብስጋውን ድንግል ኢኸ ወደ እግዚኣብሔር ጽባኦት ጐይታ ሰራዊት ሰላም ልክሎ ንስኺ ካብ ኣንስቲ ብርኽቲ ኽፍረከ ርስኹም ብርኹኝ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተስሃልከዮ ምድረከ ሃሌ ሃሌሉያ ተስሃልከዮ ምድረከ وميت ما تكمننا هالي هاليلويا هاليلويا ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀል ወሀብተ ረድኤቱ
ለእግዚእነ አምላክን ወዳነ ኢየሱስ ክርስቶስ ወትረ ያሉ ማእከለኑ ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረሙ እግዚእነ አምላክን ወዳነ ኢየሱስ ክርስቶስ እንድረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ያህል ምስለ ኩልነ ህዝበ ክርስቲያን ምስለ ነፍሳት አክብርቲከ ወአእማቲከ ለዓለመ ዓለም ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ኢያዜሞን ዘተጠምቀ በዮርዳኖስ ወተሰቅለ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ኢያዜሞን ሙታን አመሳልስ አርገ በስብሐት ውስተ ሰማያት ወነበረ የብርሃነ
ይወን ያዋነ ወሙታን ተሳለነዩ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር እግዚኦ ስብሐት ጎይታናኻ ኩሉን ዝፈጠርካን ዘይትረአ ኣምላኽ ብኩሉን ትናና ነምልኸካ ኣለና ኦ ንክልጦ ሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾነ ኣምካ ኣምላክ ቅድሚ ምጣል ዓረብ ካብ ኣብ እንተለወንካ ነመስግነካ ኣለና ቅዱሳኑ ዝዓረብ ናይ ቦጠቓሊኻ ንስኻ ብዘይቋር ምስጋናን በዓሉ ሰራዊት መላእኽትን ትምስገን ኢኻ ብዘይተፈጠርካ ኳ ዝበተርካ ንጽሁን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኣጐይታ ንሕና ባረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብቶ ረዳ መንፈስ ቅዱስ ኣብዘብትም መምህር ቅዱሳን መሰረት ዓለምን ዝኾንካ ጸሎት ጻን ትቕበል ወልድ ዋድናኻ ነመስግን ኣለና ቀዳማይ በኹርና ያብቃነ ዞም ንጽዋዓካና ንኹሉ ዝኸውናትካ ጸጋ ዝሃብካና ንስኻ ኸኦ ነብሪ ዘይብሉ ንጹሕ ኣቦ ጻጽየን ቁንቁንን ዘየባላሸ ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ ትህብ ንመላእኽቲ ኸመስግኖ ዘፍትዎም ዓለም ከይተፈጥረን ዘነበረ ዘይጠፋእ ኣላዊና ብርሃኒኻ ነታ ኣባና ዝነበረ መስገድ ጽልመ ታሪክ ኣብ ፍቐድ ኣቦኻ ኻልና ካብ መዓሙ ጸልማት ብርሃን ኣውፅኻና ካብ መታዲንካ ሕይወት ኣብካና ካብ ባርነት ዓራ ኣውፅኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ በዓልኻ ኢኻ ዘቕረብካና ስለዚ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓት ከነመስግን ብርሃን ኣበና ህዝቡን ንዓኻ ይውድሱ ኣለዉ ዝኾንካ ኦ ኢየሱስ ውድ እግዚኣብሔር ምስቲ ናይ ዘለዓለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ንቕርብ ኣለና ኩሉ ፍጥረት ድማ ብመርዓድ መንፈስ ፍርሃት የመስግነካ ኣሎ ኦ ኩሉ ነብሲ ዝፈርሆ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽእዎም ወሓዝቲ ማዕበላት ካባና ዘህዳእኻ ካብ ጥፍኣት ወደ ብህይወት ዝኾንካና ንስኻ ኢኻ
ናብቲ ናይ ዘለዓለም ተስፋ መድሓን ዘለዎ ጠጉዕን መጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ዘጨነቑ ተድሕን ነቶም ኣብ ምድረ በዳ ዘለዎ ካብ ፀጋኻ ትሐዊ ነቶም ኣብ ፅኑዕ ማእሰር ዘለዎ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ዝበኽዩን ዝናዘዞም ነቶም ፃምኡ ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ከባና ዘርሐቆ ጎይታ ነቢያትን ሃዋርያትን ብሕቡእ ንተመስጉንኻ ንዓኻ ንውድስን ነመስግና ኣለና ማሕደረ ህይወት ምንትኸ ንዕረፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዕን ንውልድ ወለዶን ዘይውዳእ ንዘለዓለመ ዓለም ለዓለም ወለ ትውልደ ትውልድ ዘየሃልቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልከ ለአምላክ ህልና ልብከ አቡነ ዘበሰማያት እግዚአብሔር አብ ወሀብ ብርሃን እግዚአብሔር አብ ወሀብ ብርሃን ንኹሉ ዝኾነ ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ጽገኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብመርዓድን እትልሙኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ኸዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይምጥርጣር ክንጽውዖ ከለና ዝሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌ ሰማዓዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና
ኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሂ ብሕማም ተታሕዚ መሕወይ ንጸማማት ዝኾንካዮም ንሞት ዘለፎ ንጸልማት ከኣሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሳዕብለሉ ቅዱሳን ዘብርህ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለያ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጦብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውዮ ዘይበርስን ዘይምርመርኒ ዘይረአ መንፈሲ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጎይታ ምእንቲ እዚ ንሕና ባረትካ ንውድሰካ ኣሎና ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጐይታ ነቶም ዝልምነኻ ስምዓዮም ኦ ጐይታ እዞም ንልምነካ ወናይ ንከሰስ ኣብ ግዜ ክሰስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕ ነዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ አንጽህ ንዓያሾ ኣለብም ንጡፋኣት መለስ ኣብ ቤት ማእሰርቲ ንዘለዉና ድሕነ ጐይታናና መላኽና ብሩኽ መንግሥቲ ናትካ እሞ ንኹልና ጸግዕ ኹነና ስማዕ ዘላለም ንጉስ መናዘዝ እጓለማውታተ ወከፈ ስሩያነ በምህረት ቃንጽህ አብዳነ አጥበበ ወህጉላነ ሜጽለ ውስተ መቁህ አድነ ወለኩለነ ኩን ጸወንስ መላከ እግዚኦ አምላክነ መንግሥት ብሩር ጋሁ ለእግዚአብሔር ይሃሉ ምስለከሙ ምስለ መንፈስከ ኢኮትዎ ለአምላክ ርቱ የተሎ ንድሓን ነብስናን ዝኾንካን ዘይትልወጥና ኻና ኣብ መሰረት ጥበባትን ዓቀባ ኣልባብናን ልብናና ዘብራኻልና ጸልማት ሕልናና ርሒቃ ብናትካ ኣእምሮ ዝኸለልካና ንስኻኻ ነትንጥፋት ተወፌ ናይ ጥንሰብ መስቀሎ ድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስኽተታጠፈ ነቲ ጠፍአ ደለኻዮ ብመትወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባረትካ ነመስክነካ ኣሎና ጌታ
ንውድሰካ ኣለና ሊቃነ መላእኽቲ ብዘይቋረፅ ምስጋና ማህሌት ኩሉ ሰዕ ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጠረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዝኦ ጎይታ ንሕና ባሮትካ ነወድሰካ ኣለና ንወድስ ወሃቢ ሕይወት ጎይታ ንዓኻ ካብ ማዕምቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒን ጥሙያት ዝሓሊ ንክፉዓት ዝብቀለሎም ዓርቂ ምእመናን ንጻድቃን ዝምስክረሎም ንንጻን መዕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ንስኽተማት ዝኣሊ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቁን መራህዘብ ወጎይታ ከየረፍና ኩሉ ሰዓና ኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለኣለም ዓለም በእንቲአከ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለመ ዓለም አሜን። ስብሃት ለአብ ለዘአንቀሐነ እምክቡድ ንዋም ስብሃት ለወልድ ፈወሰነ እምጽኑዕ ሕማም ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስበ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባሃለ አምላክ ቅረበለልና ቅዱስ እግዚአብሔር አምላክና አንጌና ቤትካ ተረኺብና ኣለናሞ ነብፅሖ ጸሎት ነዕርጎ መስዋዕቲ ንዓጥንዖጣን ኩሉ ድማ ኣብ ቅድሜኻ ቅቡል ግበረልና ንዓኻ ንቅድስና ንኽብሪ ንዓና ድማ ኣምላኽና ገጽካ መርአይ ግበረልና ኣብቲ ነጉድሎ ምልኣት ኣብቲ ንገገገ ድማ እርማት ኩነና ዝሃብካና ዓድመ ድማ ኣምላኽና ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ እስኻ ርድኣና ዝቕንያት እዚ ድማ ቅንያት ትንሳኤ እሞ ሰማያዊ ነገር ንሓስበሉ ናብ ላዕሊ ንጥምተሉ ካብ ሞት ግብሪ ናብ እያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ እንሳጋገረሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ጸባን ዘለዉ መሰሮ ፍጠረሎም ጠምዮም ጸምዮም ዘለዉ ድማ ድራእለት ሃቦም ተኣሲሮም ዘለዉ ድማ ብነብሲ ብስጋ እግዚኣብሔር ኣምላኽና ንስኻ ፍትሓልና ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዓብየልና በረኸት ኣዴና ቅድስቲ ድንግል ማርያም ክፈለና ነብሳታ ኣግብርቲ ኳኢማቴከ ገብረ ትንሳኤ ሃብተ ማርያም ወለተ ማርያም ኣመተ ማርያም መዓዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ምጽንናዕ ኸባኻ ይስኻ ጸናናዓልና ብሰማያት ትነብር ኣቦና መንግሥትኻ ትምጻእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና ንገድና ካብ ክፋ ድሕነና እምበር ኣብ ፈተና ይትእትወና ንግሥትን ሓይልን ክብርን ዘለዓለም ናትካ ኢሉ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ስጋኹን ድንግልኺ
ወደ እግዚአብሔር ጽባዖት ኮይታ ሰራዊት ሰላም ለክለኹም እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኺ ኦም ለተጸግያ እግዚአብሔር ምሳኺ ቆፍስቲ ደስ በልኪ ኃጢአትና ሰሪልና ነፈቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። እግዚኦ ተወነ ኮንከነ ተወነ ኮንከነ ከትውልደ ትውልድ ለትውልደ ትውልድ እግዚኦ ለትውልደ ተግባረ ደዌ ተፈሳይነ ወተአሰይነ ፈሳይነ ኩሉ መዋዕሊነ ተፈሳይነ እየንተ መዋዕል ዛሕመምከነ እየንተ መዋዕል ዛሕመምከነ ወህየንተ ዓመት እንተ ርኢናሃ ለእኪት
መንፈስ ቅዱስ ኩነኔ ካቦ ኩነኔ ከሃቦ ለንጉስ ለንጉስ ስብሐቲሁ ኩሎ ምድረ ለይኩን ይገንዩ ቅድሜሁ ይገንዩ ቅድሜሁ እስከዚአሁ እስከዚአሁ ወጸላእቶ ጸላእቶ አመደ ይቀምዕ አመደ ይቀምዕ ስብሐት ለአብ ወወልድ ወመንፈስ ቅዱስ
ይቀንዮ ሕዝበ ዚአሁ ወጸላእቶ ግነዩ ለእግዚአብሔር ዩ ለእግዚአብሔር እስመ ኄር እስመ ኄር ወያመርከበ ሃሌሉያ ንግሩ እግዚአብሔር ምህረቶ ወመንክሮ ሂልጓ ለመሕያው ወመንክሮ ሂልጓ ለመሕያው እስመ ሰበረ ኆኃተ ብርት እስመ ሰበረ ኆኃተ ብርት ወቀጥቀጠ መናስክተ ዛቲ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ንግሩ ለእግዚአብሔር ምህረቶ ወመንክሮ ሂልጓ ለመሕያው እስመ ሰበረ ወቀጥቀጠ
ከም በሓድሽ ኩሉን ዝሕዚያ ብሄር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ኩሉን ዝሕዚያ ብሄር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብጽሒና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ወየጽር ህዝቦ በሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር ሰማያት ንብር ኣቦና ስምካ ይቅደስ መንግሥትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንበደልና በደሎም ከም ዝሓደግናሎም በደልና ንኣውሰናን ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ንዘለዓለም ናትካ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎም እግዚአብሔር ጌታ ሰራዊት እግዚአብሔር ምሳኸ እዩ ኦ ፍስሕቲ ደስ በልኪ ኃጢአትና ሰርየልና ናፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ኦ ኩሉ ትሕዝያ ብሄር ጎይታን ውሓት ለይቲ ዝሓለወና ንስኻ ዝሓለኻና ንስኻ ኢኻ መምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኩሉ ትሕዝ ጎይታ ርሩሕ መርሓማ መርሓካ ስደደልና ከም ዕብት ፍቕርኻ ርበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደካ ካብ ጸግኻ ውፅኡን ፍሉይና ትግበር ምእንቲ እቲ ኣብ ልዕልና ስመ ዓብዪ ስምካ ኢልካ ይቕረበለልና ናይትሕደገና ናብ ቅድሜኻ ናብ ቅድመ ክርስቶስ ወልድኻን ኣብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካን ለምን ኩሉ ሰዓት ንዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም አድነኒ እግዚኦ አድነኒ እግዚኦ እስመ ኀልቀ አድነኒ እግዚኦ እስመ ኀልቀ ነጽነ ሰራይኮሙ ደቂቀ ዓለም ለመያው እዝየትነሣ እግዚአብሔር
እግዚአብሔር ርእሲ መድኃኒተ ርእሲ መድኃኒተ ግድ ቦቱ ዋግድ ቦቱ ስብሐት ለአብ ወወልድ ወመንፈስ ቅዱስ ይትነሣ ይቤ እግዚአብሔር ርእሲ መድኃኒተ ዋግድ ቦቱ ስመከ ሕያው ዘየመውትጎ ዘይደቅስ ፈጣሪ ዘየዳከመ እግዘይስሉ ጥላይለ ኩሉ አምላክ ዘየታባ ዘቸከ ያንቃዱ ኩሉ ዘበሰማይ ዘበምድር ዘፈጠርከ ለስምከ ይሴብሖ ወያኩቱ አንተ ሀዚአ ዓለም እግዚአብሔር አምላክነ ሰማያት ትነብር ረባና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ዕለት እንጀራና ሎም ሀበና ናት ወደልና በደሎም ሀደቅናሎ ለነሳና ተገልና ተባደነና በራ ፈተና ይዘወና መንግሥትና ይደን ግብርን ዘላለም ናስካይ ማሚን ወዲና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለሁ እና ድንግል ስጋ ድንግል እግዚአብሔር ሰላም ለክለሁ ወአምላኽና አምላኽ ሓጎስን አምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓደሮ ቤት መቕደስካ ካባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡእትን ኣንስትን ባሮትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕወ ኦ ጐይታናን ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብዚ ዘሎ ዓለምን ኣብ ዝመጽእን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ንመንፈስ ቅዱስን ሎምን ኩሉ ሰዓን ንዘለዓለመ ዓለም ዘበቱ ለከ ምስሊሆ ወምስለ ቅዱስ መንፈስ ስብሐት ወይእዜን ዘርፈኔ ወለዓለመ ዓለመ
ተንስአ ወአንስአ ኩሎ ሙታነ ተንስአ ወአንስአ ኩሎ ሙታነ ወፈቶሙ ለሙቁሃን ተንስአ ወአንስአ ኩሎ ሙታነ በአብይ ኃይል ወስልጣን ወአጋዘ ነፍሰ ጻድቃን ተንስአ ወአንስአ ኩሎ ሙታነ ለአልዓዛር ተንስ ዘይቤሎ ወለእውርኒ ዘፈወሶ በቃሉ ተንስአ ወአንስአ ኩሎ ሙታነ ትንሣኤሁ ገብረ በሰንበት በሳልስት ዕለት ተንስአ ወአንስአ ኩሎ ሙታነ ተንስአ ወፈቶሙ ለሙቁሃን ተንስአ ወአንስአ ኩሎ ሙታነ ተንስአ ወአንስአ ኩሎ ሙታነ ወፈቶሙ ተንስአ ወአንስአ ኩሎ ሙታነ በአብይ ኃይል ወስልጣን ወአጋዘ ነፍሰ ጻድቃን ተንስአ ወአንስአ ኩሎ ሙታነ ለአልዓዛር ተንስ ዘይቤሎ ወለእውርኒ ዘፈወሶ በቃሉ ተንስአ ወአንስአ ኩሎ ሙታነ ትንሣኤሁ ገብረ በሰንበት በሳልስት ዕለት ተንስአ ወአንስአ ኩሎ ሙታነ ተንስአ ወፈቶሙ ለሙቁሃን ሃሌሉያ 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 ተንስአ ወአንስአ ኩሎ ሙታነ ተንስአ ወአንስአ ኩሎ
ወአንስአ ኩሎ በአብይ ኃይል ወስልጣን ወአጋት ነፍሰ ጻድቃን ተንሥአ ወአንሥአ ሙታን ለአልዓዛር ዘይቤሎ ወሶ በቃሉ ተንሥአ ወአንሥአ ኩሎ ሙታን ኩሎ ሙታነ ተንሥአ ወበቶሙ ተንሥአ ወአንሥአ ኩሎ ሙታን ተንሥአ ወበቶሙ ለቁቁሃን
Quello
كله
ሙታን
ታነ ተንሥአ ወአንሥአ ኩሎ ሙታን ለምቆአን ተንሥአ ወፈቶሙ ለምቆ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈቶሙ ለምቆ ኦሃን ተንሥአ ወፈቶሙ ለምቆ ተንሥአ ወፈቶሙ ለምቆ ኦሃን ተንሥአ ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ለምቆ ኦሃን
ለምቁም ተንሥአ ወፈትሖሙ ለምቁሃን ተንሥአ ወፈትሖሙ ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ ወፈትሖሙ ለምቁሃነ ተንሥአ
ወበቶሙ ለምኩሃን ሃሌሉያ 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 ተንሥአ ወአንሥአ ኩሎ ሙታነ ተንሥአ ወአንሥአ ኩሎ ሙታነ ወፈትሖሙ ለሙሃን ተንሥአ ወአንሥአ ኩሎ ሙታነ በአብይ የኃይል ወስልጣን ወአጋዕዝተ ነፍሰ ጻድቃን ተንሥአ ወአንሥአ ኩሎ ሙታነ ለአልዓዛር ዘይቤሎ ወለእውርኒ ዘፈወሶ በቃሉ ተንሥአ ወአንሥአ ኩሎ ሙታነ ትንሣኤሁ ገብረ በሰንበት በሳልስት ዕለት ተንሥአ ወአንሥአ ኩሎ ሙታነ ተንሥአ ወፈትሖሙ ለሙቁሃን መዝሙርና መዝሙር መላእክት ከም ተቀበልካ ተቀበለልና ብመዝሙር መላእክት ተሐጎስካ አምላክና ብመዝሙርና ድማ ተሐጎሰልና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢአት ናብ ግብሪ ጽድቂ ንትንስኣሉ ወርሓት ትንሳኤ ግበረልና ነብሳታ ግብርቲ ኳይማቲከ ገብረ ትንሳኤ ሃብተ ማርያም ወለተ ማርያም አመተ ማርያም መዓዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድኻ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎማ ሃበልና ንሕና ንዝበደሉና
በደልዎን ከም ዝሓደግናሎም በደልና አበሳና ሓደገልና ካብ ኩሉ ክፋእ ኣድሕነና እምበርና ፈተና ይትእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ወግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጌታ ሰራዊት ሰላም ለኪ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ደስ ይበልኪ ሓጢኣትና ከሓድገልና ናብ ፍቅር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ተሳሃለኒ እግዚኦ ተሳሃለኒ ስመኪያከ ተወከለት ነፍሴ ተሳሃለኒ እግዚኦ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይርፍ ነፍሳተ አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይርፍ ነፍሳተ አግብርቲከ ዋይማቲከ ገብረ ትንሣኤ ሀብተ ማርያም ወለተ ማርያም አመተ ማርያም ማእዛ ቅዱሳን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ሃባኻ እሞ ንስኻ ፃናናዕልና ብሰማያት ትነብር ኣቦና ካይ ቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ናይ ዕለት መግብና ለማሃበና ንሕና ንዝበደሉና በደሎም ከምዝሓደግና በደልና ናውሳና እንደገልና ካብ ክፉ ኣድሕነና እምበርና እምበር ናብ ፈተና ይተእትወና መንግስትን ሓይልን ንዘለዓለም ናትካ ይማዕምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩለኹ ብሕሊና ድንግል ኢኺ ስጋኹም ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለክላለሁ ንስብርክቲ ኢኺ ፍረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳሌ ኦ ፍስእቲ ደስ በልኪ ኃጢአትና ከሓድገና ናብ ፍቁር ወድኺ ኢየሱስ ክርስቶስ መስመናና ምሕረት ለምነና አሜን። ሃሌሉያ ወስረ ኢላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረ ኢላቲ ለነፍስ
ሃሌሉያ ወስረ ኢላቲ ለነፍስየ እስማ በስኩለከ ስብሐት ወውዳሴ አምላከ ነቢያት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሳት አግብርቲከ ዋይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አግብርቲከ ዋይማቲከ ገብረ ትንሣኤ ሀብተ ማርያም ወለተ ማርያም አመተ ማርያም መዓዛ ቅዱሳን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናንዓልና ንዓና ድማ ኣምላኽና ሓለፍቲ እምበር ነበርቲ ይኰንናን እሞ ኣብ ዳግማይ ምጽኣትካ ድማ ክብሪ ዘለዎ ትንሣኤ ክንትንስእ ሕጂ ካብ ሙት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ክንትንስእ ንስኻ ሓግዘና እዚ ወርሃ ትንሣኤ እዚ ናብ ሰማይ መጠመት ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና መሳና እንደገልና ኩባድሕነና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ንዘለዓለም ናትካ ይማእምየን ኦ እዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩልኹ ብሕልናኸ ድንግል ኢኺ ብስጋኽኡን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለኩልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ሙሉተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ብሕረት ለምንልና ኣሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒቃለከ ነፍስ የሐሰሰጥከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒቃለከ ነፍስ የሐሰሰጥከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ ሃሌሉያ
አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰስትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ስብሃት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሃት ወውዳሴ ለአምላከ ነቢይ ሙሴ እግዚኦ አይረፍ ነፍሳተ አክብርቲከ እግዚኦ አይረፍ ነፍሳተ አክብርቲከ ወአይማቲከ አይረፍ ነፍሳተ አክብርቲከ ወአይማቲከ ነፍሳተ አክብርቲከ ወአይማቲከ ገብረ ትንሣኤ ሀብተ ማርያም ወለተ ማርያም አመተ ማርያም መዓዛ ቅዱሳን ወለተ ሚካኤል ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነቐሳና እንደገልና ክፋድነና እምበር ኣብ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ይማእምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወካይበ ናሰበኩ ዘብሎ እግዚአብሔር አብ ለእቲ ወመድኃኒነ ኢየሱስ ክርስቶስ በተለለው አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወበማየ ዕረፍት አንሥኦ ሥጋሆሙ በዘባቲ ሰራዕለተ በዘየተሰው ዘበርተማያት መንግሥተ ከፍላ በእንተ ነፍሳተ አክብርቲከ ወአይማቲከ በእንተ ነፍሳተ አክብርቲከ ወአይማቲከ ነፍሳተ አክብርቲከ ወአይማቲከ ዘረፍት ስልጣን ቦቱ እግዚአብሔር አምላክነ በእንተ ኢሎኖሙ እግዚኦ ለነፍሳቲከ ወአይማቲከ ለነፍሳተ አክብርቲከ ወአይማቲከ መሃላ
ለነፍሳት አግብርቲከ ወአዕማዲከ እግዚአብሔር አምላክና ኦ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትና ናዲታትና ንኣሕዋትና ናሓትና ንልምነካ ንማልደካና ኣለና ናብ ዝለምለመ ቦታ ናብ ናይ ዘለኣለም ህይወት ነብሶም ዕረፍቲ ክተበታ ትንሳኤ ዝመደብካዮ ዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማያት ከተውርሶም ንልምነካ ኣለና እንተ ነብሳት አግብርቲከ ወአዕማዲከ በእንተ ነብሳት አግብርቲከ ወአዕማዲከ በእንተ ነብሳት አግብርቲከ ወአዕማዲከ አራ እግዚኦ ለነብሳት አግብርቲከ ወአዕማዲከ መሃራ እሳተ አግብርቲከ ወአዕማዲከ መሃራ ነብሳት አግብርቲከ ወአዕማዲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ስግኦም ከዓ በቲ ዝደለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳት አግብርቲከ ወአዕማዲከ በእንተ ነብሳት አግብርቲከ ወአዕማዲከ በእንተ ነብሳት አግብርቲከ ወአዕማዲከ እግዚኦ ለነብሳት አግብርቲከ ወአዕማዲከ መሃራ እግዚኦ ለነብሳት አግብርቲከ ወአዕማዲከ መሃራ ወተሰሃላ ለነብሳት አግብርቲከ ወአዕማዲከ ታሲስ ተሰናየ ዛይተማ ውስተ ልበ ሰብ ዘይተሃለየ ወአርገ መጠነ አሰናከ አንተ እግዚአብሔር ለያፈቅርከ መናህየ ወመናዝህ ለሰቦሙ ፈኖ ለሰቦሙ ወምስለ ቅዱስ መንፈስ ይእዜኒ ዘፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ
ላይሶን ኬርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን ኬርያ ላይሶን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐራ ወረሰያ ደለውተ ለመንግሥተ ሰማያት ስሉስ ቅዱስ ማረነ ስሉስ ቅዱስ አካነ ስሉስ ቅዱስ ተሰብሐነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ አንስቲ ብርኽቲ ናብ ክርስቶስ ወድኽ ለምነልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያትካን
ነዚ ንስኻትኩም እትሪእዎ ዘለኹም ቅሩብ ብዙሓት ነቢያትን ጻድቃንን ደለይ ግና ኸ ኣይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግና ኸ ኣይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ብጻትየን ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ተዘስየ ትፌኑ መንፈስከ ወይትፈጠሩ ወትሄድስ ገጻ ለምድር ለይኩን ስብሐቲሁ ለእግዚአብሔር ለዓለም ትፌኑ መንፈስከ ወይትፈጠሩ ወትሄድስ ገጻ ለምድር ለይኩን ስብሐቲሁ ለእግዚአብሔር ለዓለም ለይኩን ስብሐቲሁ ለእግዚአብሔር ለዓለም ትፌኑ መንፈስከ ወይትፈጠሩ ወትሄድስ ገጻ ለምድር ለይኩን ስብሐቲሁ ለእግዚአብሔር ለዓለም ወይትፈጠሩ
ተሳለም ለይኩን ስብሐቲሁ ለእግዚአብሔር ለዓለም ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ ጊዜ ኩሉ ጊዜ መሓረና ኩሉ ጊዜ ቅረባ ለአምላኽ ቅረ ይበለና ብሕጊ ወንጌሉ የቁመና ቃሉ ሰሚዕና ንምግባር የብቃዓና ነፍሳት አግብርትዮ ዋይማትዮ ገብረ ትንሣኤ ሀብተ ማርያም ወለተ ማርያም አመተ ማርያም መዓዛ ቅዱሳን ወለተ ሚካኤ ገነት መንግስተ ሰማያት ውርሰልና ንዝሓዘነ መጻንዕ መንፈስካ ስደደልና ንበላው ነዘ በሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርፍና በደልና ናበሳና ይሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ እማኑኤል ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኸን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስቲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንኸዓድገልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ንኣብ ወንጌለ መንግስትን ጽድቅን ተበስር ተወፌን ወፌካ ኣለኹ ህየ ዲያቆን ሰማያት ቀሪባ ያሞ መኑን ተነሶ እዚ ቃል እዚ ናይ ጎይታናን መድሕናን ኢየሱስ ክርስቶስ እዩ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 16 ካብ ቁፅሪ 7 ክሳብ 15 ግናኸ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ ኣነ እንተዘይከድኩስ እቲ መጸናንዒ ናባኻትኩም ኣይመጽን እዩ እሞ እንተኸድኩ ግና ንዑ ክሰደልኩም እየ ንሱ ምስ መጸ ኸዓ ንዓለም ብዛዕባ ኃጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ ብዛዕባ ኃጢኣት በኣይ ስለ ዘይኣመኑ ብዛዕባ ጽድቂ ናብ ኣቦይ ይኸይድ ኣለኹ እሞ ደጊማ ኣይትርኢንን ብዛዕባ ፍርዲ ኸዓ ገዛዕ ዓለም እዚኣ ስለ እተፈርዶ ዝነግረኩም ብዙሕ ካልእ ዘረባ ገና ኣሎኒ ግና ኸሕጂ ክጸርዎ ኣይትኽእሉን ኢኹም እቲ መንፈስ ሓቂ ምስ መጸ ግና ንሱ
ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ ክመርሐኩም እዩ ንሱ ኻባይ ክወስድን ክነግረኩምን እዩ እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚ እየ ካባይ ወሲዱ ክነግረኩም እየ ዝበልኩ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ስምዑ ዘንተ ኩልክሙ ኣሕዛብ ከመ ተንሥአ ክርስቶስ እሙታን በዓቢይ ኃይል ወስልጣን ለአልዓዛር ዘአንሥኦ እመቃብር ገብረ ትንሣኤ በዝን ሃሌሉያ ስምዑ ዘንተ ኩልክሙ አሕዛብ ከመ ተንሥአ ክርስቶስ እሙታን በዓቢይ ኃይል ወስልጣን ለአልዓዛር ዘአንሥኦ እመቃብር ገብረ ትንሣኤ በከመ ይቤ ዳዊት በመዝሙር ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኪያሁ አበ አሚነ ነናዩ ኪያሁ ወልደ ተወኪለነ ናዩ ኪያሁ መንፈስ ቅዱሰ ንግበር በዓለ ፋሲካ እስመ ተንሥአ ክርስቶስ እግዚእነ ሃሌሉያ በከመ ይቤ ዳዊት በመዝሙር ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ ኪያሁ አለ አሚነ ነናዩ ኪያሁ ወልደ ተወኪለነ ናዩ ኪያሁ መንፈስ ቅዱሰ ንግበር በዓለ ፋሲካ እስመ ተንሥአ ክርስቶስ እግዚእነ ተንሥአ ክርስቶስ እሙታን ከይዶ
መቃብሪሁ ለአዳም ወበትንሣኤሁ ገብረ ለነ ሰላም ለጻድቃን አብርሃ ተሳሃልከ እግዚኦ ረከ ሃሌ ተንሳ ክርስቶስ እሙታን ከይዶ መቃብሪሁ ለአዳም ወበትንሣኤሁ ገብረ ለነ ሰላም ለጻድቃን አብርሃም ሃሌሉያ ስምህ ወዘተ ኩልክሙ አይዛብ ከመ ተንሥአ ክርስቶስ እሙታን በአብይ የኃይል ወስልጣን ለአልዓዛር ዛንሶ ገብረ ትንሣኤ በሰንበት ሃሌሉያ በከመ ይቤ ዳዊት በመዝሙር ዛፌ ዕለት ዘገብረ ያሁ አሚነ ያሁ ወልደ
ተወኪለናዩ መንፈስ ቅዱስ እስመ ተንሥአ ክርስቶስ እግዚእነ ተሳልከ እግዚኦ ምድረከ ሃሌሉያ ተንሥአ ክርስቶስ እሙታን ከይደው መቃብሪሁ ለአዳም ወትንሣኤሁ ገብረ ሰላም ለጻድቃን አርየነ እግዚኦ ሳህለከ ሃሌሉያ ሰላም ሰላም ወሰላም መንፈስ ቅዱስ ያሉ ማእከልክሙ ቅዱስ እግዚአብሔር አምላኽና ጸሎትና ለመናና ዑጣና መስዋዕትና መዝሙርና ኩሉ ድማ ተቀበለልና ተቀቢልካ ድማ ናትካ ሰላም ናይ ወድኻ ሰላም ናይ መንፈስ ቅዱስ ሰላም ለኣኸልና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቅን ትንስኣሉ ወርሓት ትንሳእ የግበረልና ከምቲ ንስኻ ንሞስዒርካ ተንስኣኻ ንዓና ንሕና ድማ ኩሉና እሞ ዘብፅሓና ግብሪ ሓጢኣት ረጊጭና ብመንፈሳዊ ዓወት ክንትንስእ ኣምላኽና ንስኻ ርድኣና በረኸት ኣዴና ቅድስቲ ድንግል ማርያም ክፈለና ብኢድ መላእኽትኻ ሓልወና ነብሳታ ግብርቲ ኳይ ማቲከ ገብረ ትንሣኤ ሃብተ ማርያም ወለተ ማርያም ኣመተ ማርያም ማእዛ ቅዱሳን
ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፋድ መንግሥትን ሓይልን ክብርን ንዘለዓለም ናትካ ኢማእምየን ኣውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቐርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕፅይቱ ንመርዓዊኣ ማዕጾ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕን ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ንዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ክውሒኻ ኣብ ርስኻ ክውሕዝያ ንቤተ ክርስቲያነይ ካህንጻየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እያ። ምድሪ ዝኣሰርካዮ ብሰማይ ዝተኣስረ ኸውን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን ዝብልካዮ ንስኻ ኢኻ። ሰብኡትን ኣንስትን ምባረትካ ኩሎም በብስሞም በቓል መንፈስ ቅዱስ ዝተፈትሑን ናውፃ ዝወፅእ ንኾኑ ሓጥእን በደለኛም ዝኾንኩ ባየ በቓል ባርያኻውን ብፍልጠትን ብዘይፍልጠትን እንተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒኻ ሓልዎምን ተማሕፀኖምን ከምኡ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናውፃ ዝወፅእ ንኾኑ ሓጥእን በደለኛም ዝኾንኩ ባየ በቓል ባርያኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ታሪኽ ናይ ሰብኡትን ኣንስትን ባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም ጐይታ ኩሉ ሓጢኣቶምን ሕደገሎም። ንስኻ ኣለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ። ንኹሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገመን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረበለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጐይታ ዝተፈትሓና ናፃ ዝወፃናን ግበረና። ንኹሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኾን ፍትሓኒ። ኦ ጐይታ ነብሲ ባርያኻ ቅዱስ ኣቡነ አንጦንዮስ ዕርፍ ንብፁዓን ጳጳሳትናን ዘክሮም። ኦ ኣምላኽና ነዊሕ ዘመናትን ዓመታትን ነዊሕ ዘመናትን ብጽድቂ ብሰላምን ሓልዎም። ኦ ጐይታ ንመራሕቲ ሃገርትን መማሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጐይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ነዘይብለን ዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህንዝኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳት ኣግብርትከ ዋይማትከ ገብረ ትንሳኤ ሃብተ ማርያም ወለተ ማርያም ኣመተ ማርያም መኣዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ሙጋዝና ድሕነና። ብክሕደትን ብርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባራ ድሕነና። ኦ ጐይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ ምንድርሓ ግበረና። ጐይታ ፍቓድካን ድልየትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ቡ ዘለካ ለሞን ኩሉ ሳዕን ንዘለኣለም ዓለም ኣሜን።
በስመ አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቕድሰላን ዝዓለ እዚያ ክንደይ ተፈርያ እዛ ሰዓት እዚያ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹም ምን ትኽእሉ ብጽሞናን ብፍርሃትን ቁሙን ጸልዩን ኩሉ ዘገብራ ለጽድቅ አደቁቱ ወዘያከብር ሰንበተ ይበል ፈላሴ ገባ ይፈልጠኒኑ ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ ዮሴፍ ወኒቆዲሞስ ለኢየሱስ በሰንበት ለዘተንሥአ እሙታን በመንክርኪ አንቲ ውእቱ መሶበ ወርቅ ንጹሕ ተውስታ መናህቦ በስዘወረ እምሰማያንስ በሃብ የሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻ ንዘቕረቡን ምንቶም ዘምፁን ዘክርን ከሎም ኣብ ሰማያት ዘሎ ዓስሞም ሃቦም ዝበለፀ ድማ በዛዕለ እዚኣ ናባኻ ዘምፃልካ ባርያኻ ተቐበለሉ ቁርባን ኣቤል ጻድቅን መስዋዕቲ ኣቦና ኣብርሃምን ካብ ተመለጥካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ግህድን ዝኾነ ናይ ባሮትካ እሞም ተቐበላ ባይቶም ካብ ኩሉ ሰናያት ካብ ምላቕ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለኣለማ ይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ ሞ ገጽካ ኸባይ ትምለስ ተቆጢዕኻ ድማ ካብ ባርያኻ ይትፈለረዳኹነን ኣምላኸይን መድሓኒንኻ እሞ ሸለላ ይትበለኒ ኣውሎጊዮስ ሲሪዮስ ኢየሱስ ክርስቶስ ወዲያው እግዚአብሔር ኣውጊዮስ ማንጦስ ጳልማ መንጦና ላቲነን ኣሜን ክርስቶስ ኣምላኽና ዝሕብስቲ ዝንጽሬት ሓጢኣት ህዝብኻ ምን ትኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቅዲ መንፈስካ ጽንዕ ዝሕብስቲ ዝንጽሬት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታም ብሽቱን ከም ዝገነዙኻ እሞ ከም ሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ ምስጋና እዚ ዝዕብየ ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን እግዚኣብሔር ኣምላኽና ኣብ በረኻ ቁርባን ኣብ ዝተቐበልካ ንንሃብ ውሽጢ መርከብ ንኤልያስ ኣብ እምባር ቀርሜሌዎስን ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መብለስ ዝተቐበልካ ከምኡውን ንሓጢ ባርያኻ መባእን ቁርባን ዝቐበል በጂ ሓጢኣቱ በጂ ኩሉን ይኹን ዓለም ብዝመፅን ሰናይ ዋጋ ፍደዮ لمن كل سعن زلالم عالم آمين እግዚአብሔር ረኒ ዋልወዛጣኒ ወሰብሔር ሱር ያድረኒ ወበማይ ረብታ ጽነኒ ሜታለ ነፍስ የሆኗን ፍኖተ ጽድቅ በእንተ ስመ ሲያው ወመኒ ሆርኩ ማይከለ ጸላሎተ ሞት ይፈሩ ለኮ የስማንተ ምስሌ በትርክብ ቅሳምከ እማቱ ገሰጻኒ ወሰራይ ከማድበ ቅድሜ በአንጻሪሆም ለለ ይሳቅዩን ይዋሳር ከበቅብር እስየ ጽዋከኒ ጽኖ ያረቡ ከመትትልወን ሕይወት የከመታንበን ቤት ወለነዋ መዋዕል ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሃኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን
ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹሕን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዱ ዋሕድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዱ ዋሕድ ጐይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንገባሎምን ኩሉ ሰዕን ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንትስ መስዋዕቲ ዝንጸልዩ እግዚኣብሔር ዝለመንካዮ ኩሉ ይስማዓኻ ናይ ትበክሩ ክርስቶስ ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ትነብር ኣቦና መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ይማእምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኽ እውን ድንግል ኢኺ ኣደ እግዚኣብሔር ፀባዖት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኣበይ ቀስ ብቅዱስ ጸሎትካ ዘክረን እግዚአብሔር ንኽነትከ ይሓልዋ መስዋዕትካን ቁርባንካን ብሩር ገጽ ይቀበለልካ ኦ ጐይታ ከተድሕነን ንስመር ንበል ሰለስተ ጊዜ ኦ ጐይታ ከተድሕነን ንስመር ኦ ጐይታ ከተድሕነን ንስመር ኦ ጐይታ ከተድሕነን ንስመር ሓሳብ ኣብዘ ዘለናዮ ብፍርሃት እግዚአብሔር ደው ንበል ቅዱስ በአማን ቅዱስ በአማን መንፈስ ቅዱስ ለእግዚአብሔር ኩልክም አሕዛብ ወይሴብሕዎ ኩሎሙ ሕዝብ እስመ ጽናት ምሕረቱ ላዕሌነ ኮሳ ለእግዚአብሔር
እግዚአብሔር ይሄሉ ለዓለም ዘወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ እዜንው ዘልፈን እዚያኔ ዓለም ዓለም አሜን ዓለም ዓለም አንተ ሰላም ለኩልከ ኩቶ ለገባር የዝናየ አትላዕልነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖ ለና ሰዊርና ረዲእናን ሓሊውናን ኣቕሪብናን ተቐቢልናን እዩ ተማዕቂበናን ኣፅዒናን ክሳብ ሳሳዕ እዚያውን ኣብፅሕና እዩ ሕጂ እውን በዛ ቅድስ ዕለት እዚኣን ብኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ንሰለንከ ከመ የቀበነ በዛቲ ዕለት ቅድስት ኩሎ መዋዕለ ሕይወትነ ወበኩሉ ሰላም አዝየ ኩሉ እግዚአብሔር አምላክን እሱ አስታውቀው ከመ ይምሃረነ እግዚአብሔር ወየሰሃላ ጎይታና እግዚአብሔር ኩሉ ትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዘወርካናን ዘለዳኻናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘፅናዕኻና ክሳብ ሳዕ እዚያ እውን ስለ ዘብፃሕኻና ነመስግነካ ኣለና ክርያ
መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቀደስ ዕለት እዚያን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ጸላ ክንረግእ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ሓወይ መንፈስ ቅዱስ ምስጋናን ክብርን ጽንዓትን ብኡ ዘለካ ለመን ኩሉ ሰዓት ንዘለኣለመ ዓለም ኣሜን። ተሳሃለነ ለኩል ከሞ እስለፈ ፈስካ ሓድሽ ኩሉን ዝሓዘ እግዚኣብሔር ኣቦኡን ጎይተናን ኣምላኽናን መድሓናን ኢየሱስ ክርስቶስ ልምና ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስ ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎን ዘይብሎም ድሌቶም መንግሥተ ሰማይ ይቀበለሎም ዘለ ኩልኡ ግብረ በረከት ስልጣን በቶ እግዚአብሔር አምላክነ ተንሥኡ ለጸሎት ተሳለን ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ዝኾን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ እዝን ገጽካ ርኤ ነዚ ጽዋ ነዚ ሕብስቲ ዝባረኮ ነዚ ጽዋ እዚ እውን ቀድሶ ንኽልትዮም እውን ኣንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋ እዚ ዝተቐድሐ ወይኑ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩህ ምስ ዝኾነ ሰማያዊ ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ብምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ጻሕሊ ዘኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም እዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን
ንዘላለም ዓለም አሜን። እዛልና አባታና ሐዋርያ ሰብአ ልዕል ይብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂመን በቀልን ቅንዓትን ጽናይድ ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ። ናይ ኑዛዝየ ጸሎት ኦ ጐይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾነ ኣገልገልትኻን ሐዋርያት ኢልካ መንፈስ ቅዱስ ዘኽልልካሎም መንፈስ ቅዱስ ዘቐበሉ እንዘሓደኩምሎም ሓጢኣቶም ክሕደገሎም እዩ እንዘይሓደኩምሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትኻ ኣብዛ ዓለም እዚ ሓጢኣት ከሰስርዩን ኩሉ ማእሰርቲ ዓመፃን ክፈትውን ክኣስሩን ኦ ጐይታ ንስኻ ስልጣን ክነቲብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካን ልምን እንደልና ኣሎና ምእንቲ ዞም ባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣይድኖም ዘለዉ ኩሎም ምእምናንን መኣምንትን ንልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጐይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኾነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሸብድኻዮም ትፈልጥ ኢኻ እሞ ወለዋህ መፍቀር ሰብ ጐይታ ኩሉ ፍጥረት ናይ ሓጢኣትና ስሬት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጐይታ ኣኢርፍ ነፍሳታ ኣግብርቲካ ኢማቲከ ገብረ ትንሳኤ ሃብተ ማርያም ወለተ ማርያም ኣመተ ማርያም ማእዛ ቅዱሳን ወለተ ሚካኤል ነፍሲ ኩሎም ሰማዕታት እትራርፍ ንዓና ድማ ፍርሃት ስምካ መልኣና ቅዱስ ፍቓድካ ምፍጻም ኣጽንዓና ኦለዋ ጐይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኣኻ ነቕርብ ኣለና ሰማያም ዝኾነ ረቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ምንቲ ቅድሳት እግዚአብሔር ምሕረቱ ስሙራት ገብረና ምንቲ እዚ ሓድነት ሥጋውን ደሙ ሰላም ንለምን ናቱ እምነት ብንጹሉ ክንህሉ ክበና ምንቲ ኣማረትና ንለምን ክሳብ መፈጸምታና ብህብረት መንፈስ ቅዱስ ክህልወና ምንቲ ማህበረና ንለምን እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዕትን ክህበና ምንቲ ትዕግስቲ ነሳትና ንለምን እግዚአብሔር ምሶም ምንቲ ክኰጽረና ምንቲ ቅዱሳን ሰማዕታት ንለምን ንሳቶም ከንዘሰምሮ ንሕና እውን ክነሰምሮ እግዚአብሔር ምንቲ ክህበና እድሮ እውን ከፍለና ምንቲ ላእካን ሐዋርያት ንለምን እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምንቲ ቅዱሳን ሰማዕታት ንለምን በንጹሕ ልቦና ናይ ሃይማኖት ቃል በዘይጐድለት ከይቃንኡ ንቤተ ክርስቲያን ኣገልግሎት ኣነሳቶም እዮም እሞ እግዚአብሔር ነዊሕ ዘመን ክህቦ ምንቲ ርእሰ ሊቃነ ጳጳሳት ኣባ አንጦንዮስ ወብፁዓን ጳጳሳትና ኣባ መቃርዮስ ወኣባ ሲኖዳ ንለምን እግዚአብሔር ናይ ክህነት ስልጣን ካብኣቶም ከይረሓቅ ትግሃትን ፍርሃትን ክሳብ መፈጸምታ ክህቦም ጽማኦም ድማ ክቐበል ምእንቲ ቀሳውስቲ ንለምን እግዚአብሔር ፍጹም ቅልጥፍና ክህቦም ንጽህና ክቐርቡን ጸማኦምን ፍቅሮምን ክዝክር ምእንቲ ዲያቆናት ንለምን እግዚአብሔር ድልየት እምነቶም ክፍጽሙ ትካት ክህቦም ምእንቲ ተራዳእቲ ዲያቆናት አንበብቲ መዘምራንን ንለምን እግዚአብሔር ልማኖአን ክሰምዓን ዘአዘዘት በቃ መንፈስ ቅዱስ ኣብ ልበን ከይህድርን ጽማኣን ክቐበልን ምእንቲ መበላታትን ርዳይ ዘይብልን ንለምን እግዚአብሔር ኣክሊል ድንግልና ክህቦም ንእግዚአብሔር ውሉድና ወላዱን ክኾኑ ጽምኦም ድማ ክቐበል ምእንቲ ደናግል ንለምን እግዚአብሔር ኣስቤት ትዕግስቶም ክህቦም ምእንቲ ጐሳት ሰባት ንለምን በንጽህና ኮይኖም ክንህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእምናን ንለምን
እግዚአብሔር ሰናልን ካትያት ንምስስራን ቃላይ ሙልን ዘረኸበሉ ጥምቀት ክቦምን በማተም ቅድስ ሥላሴ ካትሞምን ምንቲኑሰ ክርስቲያን ለምን እግዚአብሔር አመዋእሉ ብዙ ሰላም ክህቦ ምንቲ መፍቀሪያ አምላክ መራሂ ሀገርና ለምን እግዚአብሔር ፍርሃቱን ጥበቡን ክህቦ ምንቲ መኳንንትን ሰበስልጣን ለምን እግዚአብሔር ነፍሲ ወከፍ ዝጥእሞን ዝህሾን ድልየቱ አቅዲሞ ካስበሉን ካልየሉን ምንቲ ኩሉ ዓለም ለምን እግዚአብሔር መገዲ የማን ክመርሆም ናማሃደሮም ካበ ሰላም ክመልሶምን ምንቲ በባይርን በየብስን በአየርን ዝነገዱ ሰባት ለምን እግዚአብሔር ና የዕለቱ ሲሳዩን ክቦ ምንቲ ጥሙያትን ጽሙያትን ለምን እግዚአብሔር ፈጽሞ ክራጋግኦ ምንቲ ውዝናትን ጉያትን ለምን እግዚአብሔር ከማሰርቶም ክምንቲ ክፈቶ ምንቲ ውስራን ለምን እግዚአብሔር ንናብ ሃገሮም ክመልሶ ምንቲ ሙርሃት ለምን እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጽማዎም ክኸፍሎ ምንቲ ዘተሰዱ ሰባት ለምን እግዚአብሔር በቅልጡፍ ክፍወሶ ምሕረቱን ጸጋውን ክልእከሎ ምንቲ ሙዋትን ድውያትን ለምን እግዚአብሔርና ያረፍቲ ቦታ ክህቦ ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ለምን እግዚአብሔር በደሎም ከያሰበ ካብ ቁጣውና ምሕረተ መሊሱ ፍጹም ዕረፍቲ ክህቦ ምንቲ ዝበደሉ አቦታትና አዴታትና ሃዋትና ናሃትናን ለምን እግዚአብሔር ዝናባዊ ዝድልዮ ቦታ ክዘን ምንቲ ዝናም ለምን እግዚአብሔር ናፈላ ክሳወስኖም ናኸሞምን ክመልእ ምንቲ ማያታ አፈላግ ለምን እግዚአብሔር ንምድሪ ዝራእን ዝጽልን ክህባ ምንቲ ፍሬ ምድሪ ንዞም በረኸቱን ልምን ዘሎና አይነ ልቦናና በርህ መንፈስ ሰላም ፍቅርን ከጸምደና እንዘለመና ዮ ምንቲ ክሰምዓና እና ብእግዚአብሔር አምላክና ቀድና ለምን ባር መንፈስ ቅዱስን ሰንስ ለብናም ጸጉዑ ክንዓቢ ብስሙ ክንምካሕ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቕበል ንእግዚአብሔር አምላኽና ቀሪብና ንለምኖ ተንስ ለጸሎ እዛ ሰላም ለኩልክሙ ስገድ
ስገደ ወወልድ ወመንፈስ ቅዱስ እንዘ ሰለስቱ አሐዱ እላ መለሽ ክርስቲያን አይደለኮ ሌለነ ወዲተ አምላክ እንተ ውእቱ መእሳት እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወልደ ነዊ ቐጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቐጽሪ ሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚኣ ደው ኢልዎ ምልእተ ጸጋ ተሓጐስ ተሓጐስ ባህ ይበል ክበላ ንስኻ በነሰ በረኽቲ ክርስቶስ ትኽለምንልና ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ፍስሐ ወሰላም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዚያኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪ ኩሎ ጊዜ የዚያኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሪ ኩሎ ጊዜ የዚያኒ ወዘልፈኒ ለዓለም ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ሪ ኩሎ ጊዜ የዚያኒ ወዘልፈኒ ለዓለም ወለዓለም ዓለም አሜን። ኦ
ዓበይ ቀስብ ጸሎት ጸሎትካ እግዚአብሔር መስዋዕትካ የምዕዝ መዓዛታን ክነትካ ካብ ጽድቂ ሓሉ ናይቶም ኣብ በኹሪ ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ። ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድሪ ቅዱሳት ስብሐቲከ ማጻእካ ድሃንከነ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሎ መንፈስ ቅዱስ ሁሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሁሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሁሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም Everyone that loves not our Lord and our Savior Jesus Christ and believes not his birth from the Holy Mary, his twofold virginity, the ark of the Holy Spirit until his coming again, let him be empty. መልእኽቲ ጳውሎስ ናብ ሰብ ቆላስይስ ምዕራፍ 3 ኣብ ቁጥሪ 1 ክሳብ 11 ናብራ ቅድስና ደጊም ምስ ክርስቶስ ካብ ሞት ተንሲእኩም ኢኹም እሞ ቀልብኹም ኣብቲ ኣብ ሰማይ ዘሎ ነገራት ኣብቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ግበሩ ኣእምሮኹም ናብቲ ኣብ ምድሪ ዘሎ ዘይኮነስ ናብቲ ኣብ ሰማይ ዘሎ ይቕልብ ከመይ ሞይትኩም ኢኹም ህይወትኩም እውን ምስ ክርስቶስ ኣብ ኣምላኽ ተሰዊራ ኣላ እቲ ህይወትኩም ዝኾነ ክርስቶስ ምስ ተገልጸ ንስኻትኩም እውን ምስኡ ብኽብሪ ክትግለጹ ኢኹም ስለዚ ነቲ ስጋዊ ስምዒትኩም ማለት ምንዝርና ርክሰት ፍትወት ስጋ ክፉእ ትምኒት እቲ ኣምልኾ ጣዖት ዝኾነ ስስዐ ቅተሉ ብሰሪ እዚ ነገራት እዚ ቁጥዓ ኣምላኽ ኣብቶም ንእግዚአብሔር ዘእዘዝዎ ይወርድ ኣሎ ንስኻትኩም እውን ቀደም እዚ ነገራት እዚ እናገበርኩም ትነብሩ ነበርኩም ሕጂ ግና ንስኻትኩም ካብ ቁጥዓ ካብ ሕርቃን ካብ ክፍኣት ስም ሰብ ካብ ምጽላም ካብ ዝጸርፍ ዘረባ ዘበለ ኩሉ ርሓቑ ከምኡውን ነቲ ኣረጊት ሰብነት ምስ ኩሉ ግብሩ ቀንጢትኩም ነቲ ንኡ ምእንቲ ክፈልጥ እቲ ፈጣሪኡ ባርያኡ ዝሕድሶ ዘሎ ሰውነትኩም ዝለበስኩም ዝኾንኩም ነንድሕድኩም ኣይትተሓሳሰቡ ክርስቶስ ኩሉን ኣብ ኩሉን እዩ እምበር ኣብኡን ግሪኻውን ኣይሁዳውን ጉዙርን ዘይጉዙርን ዝሰልጠነ ኣረማውን ዘይሰልጠነ ኣረማውን ባርያን ጭዋን የልቦን Colossians chapter 3, verses 1 through 11. Since then you have been raised with Christ. Set your hearts on things above, where Christ is seated at the right hand of God. Set your minds on things above, not on earthly things. For you died, and your life is now hidden with Christ in God. When Christ, who is your life, appears, then you will also appear with him in glory. Put to death, therefore, whatever belongs to your earthly nature, sexual immorality, impurity, lust, evil desires, and greed, which is idolatry. Because of these, the wrath of God is coming. You used to walk in these ways in yourselves of all such things as these: anger, rage, malice, slander, and filthy language from your lips. Do not lie to each other, since you have taken off your old self with its practices, and have put on the new self, which is being renewed in knowledge in the image of its creator. Here there is no Greek or Jew, circumcised or uncircumcised, barbarian
Scythian, slave or free, but Christ is all and is in all. The blessing of the Father and the love of the Son, the gift of the Holy Spirit, who came down upon the apostles in the upper room of Holy John, like sort come down and be multiplied upon me and all of you. ሐዋርያ ጳውሎስ ሰናየ መልእክት ፈዋስየዶያ ዘነሳይከ አክሊለ ሰዓ ወጸልይ በእንቲአነ ያድኅን ነፍሳተ በብዛት ሳህሉ ወምሕረቱ በእንተ ተንሥኡ ለጸሎት ኩልክሙ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊዩን ጴጥሮስ ተነግረ መልእክቲ እዚ እዩ በረኸቱ ምስ ኩልና ህዝበ ክርስቲያን ይኹን ቀዳማይ መልእክቲ ጴጥሮስ ምዕራፍ 3 ካብ 15 ክሳብ ፍጻሜ ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ ተኣባኻትኩም ዘላ ተስፋ ምኽንያት ንዝሓትኹም ዘበለስ ምላሽ ንምሃብ ኩሉ ሰዓት ተዳልኹም ኩኑ ግናኸ ብዓቕልን ብፍርሃትን ደኣ ይኹን ፍቓድ ኣምላኽ ከምዚ እንተደለዮስ ካብ እከይ እናገበርኩም ሲ ሰናይ እናገበርኩም ሓሳረ መከራ ክፀግቡ ይሕሸኩም እዩ እሞ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ክሓፍሩስ ሰናይ ሕልና ይሃለኹም ክርስቶስ ድማ ነቲ ናብ ኣምላኽ ምእንቲ ከቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣት ሞተ ብስጋ ሞተ ብመንፈስ ግና ህያው ኮነ ብኡ ከይዱ ድማ ነቶም ኣብ ማእሰርቲ ዝነበሩ መናፍስቲ ሰበኸሎም ትዕግስቲ ኣምላኽ ብመዓልታት ኖህ ምስ ተጸበየ እታ መርከብ ክትስራሕ ከላ ብኣ ሒደት ማለት 8 ነፍሲ ብማይ ዝደሓናላ ነቶም ቀደም ዘይኣመኑ ሰበኸሎም እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ እዚ ኸዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕልና እዩ ናብ ኣምላኽ ዘብጽሕ እምበር ምሕጻብ ርስሓት ስጋስ ኣይኮነን ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ ንኡ መላእኽትን ስልጣንን ሓይልታትን ይግዝእዎ ኣለዉ First Peter chapter 3 verse 15 to the end. But in your heart set apart Christ as Lord. Always be prepared to give an answer to everyone who asks you to give the reason for the hope that you have. But do this with gentleness and respect, keeping a clear conscience so that those who speak maliciously against your good behavior in Christ may be ashamed of their slander. It is better if it is God's will to suffer for doing good than for doing evil. For Christ died for sins once for all, the righteousness for the unrighteousness, to bring you to God. He was put to death in the body, but made alive by the Spirit, through whom also he went and preached to the spirits in prison, who disobeyed long ago when God waited patiently in the days of Noah when the ark was being built.
only a few people, 8 in all, were saved through water, and this water symbolizes a baptism that now you save also not the removal of dirt from the body, but the pledge of a good conscience toward God. It saves you by the resurrection of Jesus Christ, who has gone into heaven and is God's right hand with angels, authorities, and powers in submission to him. أتم أحواتي ዓለምን ፈትወቱን ሓላፊ እሞ ነዚ ዓለም እዘን ኣብ ዓለም ዘሎን ኩሉ ኣይትፍተው ተንስኡ ለጸሎት ለከሙ መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበት ዝገነ ግብሪ ሃዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳታ ግብርቲካ ማቲከ ገብረ ትንሣኤ ሃብተ ማርያም ወለተ ማርያም ዓመተ ማርያም መዓዛ ቅዱሳን ወለተ ሚካኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሃዋርያት ምዕራፍ 13 ካብ ቁፅሪ 26 ክሳብ 42 ኣቱም ኣሕዋትና ደቂ ዓልየት ኣብርሃምን ኣብ ማእኸልኩም ዘለዉ ንኣምላኽ ዝፈርሁን እዚ ቓል ምድሓን እዚ ናባታትና እዩ ተላእኸ እቶም ኣብ ኢየሩሳሌም ዝነብሩ ምስ መኳንንቶም ንዑ ስለ ዘይፈለጥዎ ነቲ ብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ ንሞት እትኸውን ምኽንያት ሓንቲ እኳ ምስ ሰኣንሉ ክቐትልዎ ንጲላጦስ ለመንዎ ነቲ ብዛዕብኡ ተጻሕፈ ዘበለ ምስ ፈጸሙ ካብ ዕንፀይቲ ኣውረድዎ ኣውሪዶም ኣብ መቓብር ኣተዎ ኣምላክ ግና ካብ ምውታት ኣተንስኦ ነቶም ካብ ገሊላ ናብ ኢየሩሳሌም ምስኡ ዝደየቡ ሕጂ ኸዓ ኣብዚ ህዝቢ እዚ ምስክሩ ኾይኖም ዘለዉ ብዙሕ መዓልቲ ተራእዮም ከምቲ ኣብ ካልኣይቲ መዝሙር ንስኻ ወደ ኢኻ ኣነ ለመወለድኩኻ ዝብል ጽሑፍ ዘሎ ኣምላኽ ንኢየሱስ ኣተንሲኡ እቲ ነቦታትና ተዋህበ ተስፋ ንዓና ንደቆም ከም ዝፈጸሞ ንሕና ድማ ንበስረኩም ኣሎና ከም ብሓድሽ ናብ ጥፍኣት ከይምለስ ከዓ ካብ ምውታት ኣተንሲእዎ እዩ እሞ እቲ ቅዱስን እሙንን በረኸት ዳዊት ክህበኩም እየ በለ ምእንቲ እዚ ኣብ ካልእ መዝሙር ከዓ ንቅዱስካ ጥፍኣት ክርኢ ኣይትህቦን ኢኻ ይብል እዩ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ ናብ ኣቦታት እውን ተጸንበረ ጥፍኣት ከዓ ረአየ እቲ ኣምላኽ ዘተንስኦ ግና ንሱ ጥፍኣት ኣይረአየን እምበኣርሲ ኣቱም ኣሕዋትና ብኡ ሕድገት ሓጢኣት ይንገረልኩም ከም ዘሎ ካብቲ ብሕጊ ምስየ ክትጸድቅሉ ዘይከኣለኩም ኩሉ ነገር ነፍሲ ወከፍ ኣማኒ ብኡ ከም ዝጸድቕሲ ኣባኻትኩም ፍሉጥ ይኹን ስለዚ እቲ ብነቢያት ኣቱም ንዓቕቲ ርእዩ ሓደ እኳ እንተነገረኩም ከቶ ዘይተኣምንዎ ግብሪ ብዘመንኩም ክገብር እየሞ ተገረሙን ጥፍኡን ዝብል ከይበጽሓኩም ተጠንቀቑ ንሳቶም ክወፁ ከለዉ ከዓ በታት መጽእ ሰንበት እውን እዚ ቃላት እዚ ክነግርዎም ለመንዎም ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ አባዜ ኩሉ
ቅዱሳን ወለዋህድ ዛንተ አብያ ቅዱስ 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 መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ዘተቐበልካ ኣብ ክንዲ ይስሐቅ ወዲ በጃ ኸውን በጋ ዓዳሊኻ ዘውረድካሉ ኦ ጐይታ ከምኡ መስዋዕትና ንዘማዕዝ ዕጣን ዘንተቐበል ኣብ ክንዱ ድማ ብዘሰሓለኻን ምሕረትካን ካብ ላዕሊ ላእኸልና ካብ ኩሉ ጽዩዕ ጨና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቓዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልገላ ኣብቅዓና ተንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ መንፈስከ ኦ ጐይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክትዝክራ ንልምነካ ኣሎና ጸልዩ ምንተ ሰላም ቤተ ክርስቲያናት ቅዱስ ጉባኤን ሐዋርያት እትትባበ እግዚአብሔር አሜን ክላላስን ተሳለኒ ኦ ጐይታ ነፍሲ ኣብ ቅዱስ አቡነ አንጦንዮስ ኣዕርፋ መንግስተ ሰማያት ድማ ምስ ጻድቃን ሕድሮ ሓላዊ ከም ዘይብለና ባጊዕ ከይንኸውን ምንጣል ተኽላውን ከይበታትነና ካባና ዝተፈልዩ መናፍቃን ድማ ከይሳለቁልና ኣብ ክንዱ ርህሩን ሓላዊ መንበሩ አንብረልና ጸልዩ ምንተ ፓትርያርክ አባ አንጦንዮስ ከመ ያዕርፍ ነፍሶ በጽሩ ጻን ባባሳቲና በመቃሮስ ባባ ሲኖዳ ወኩሎሙ ኤጲስቆጶሳት ቀሳውስት ዲያቆናትም ወኩሎሙ ሕዝበ ክርስቲያን ርቱዓነ ሃይማኖት ኦ ጐይታ ንማሕበርና ዘክሮምን ባርኮምን ቅዱስን ብፅትን ዝኾነ ብዘይ ምስንኻልን ብዘይ ምቁራፅን ፍቓድካ ክገብሩ ጸጋ ዓዝሎም ብቕንዕቲ ሃይማኖት ዘዕርፉ ኣቦታትና ናዴታትና ንኣሕዋትና ናሓትናን ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጐይታ ንዓናና ኣገልገልትኻን ብድሕሪና ንዝመጽእ ትውልዲ ጸጋ ሃበና ክሳዕ መወዳእቲ ዓለሙን መዋእልሃ ጸልዩ ምንተ ማሕበረና ወግበተ ለኵልነ እንግላላቸውን እግዚኦ ተሳሃለነ ኦ ጐይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ስምካ ዝጸልኡ ሰባት ካብ ቅድሚ ገጽካ ይረሓቑ ዝብኻ ገና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ዘእልፈይታ ኣእላፋትን ብሩኻት ዝኾኑ ባሕሪ ወድኻ ምስጋና ስልጣን ምስኑስ መንፈስ ቅዱስ እምቡ ዘለካ ሎምን ኩሉ ሰዓት ንዘለኣለመ ዓለም ድሕነትን ልንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጐይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጐይታና ኢየሱስ ክርስቶስ ናይ ብሓቂ መታሕርቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንልምነክለና ክርስቶስ ሞተ ወኬዶ ለሞት ለውስተ መቃብር ሕይወት ዘላለም ዕረፍተ እስተንሳሞታን ሞተ ወኬዶ ለእለ ውስተ መቃብር ዋበዮ ዘላለም ሙታን ሞት ወኬዶ ለሞት ለእለ ውስተ መቃብር ወሀበ ሕይወተ ዘላለም
ዓለም ረብ ስብሐት ዘወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ ቅዱስ ኃያል ቅዱስ አብ ቅዱስ ድንግል ማርያም ተወልዶ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት አብዮና አብንጨት የመስቀል ኦ ጌታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ሙታን አሳል እለት አርገ በስብሐት ውስተ ሰማያት ወነበረ ብርሃናሁ ዳግመ ወሙታነ ተሳሃለነ እግዚኦ ስብሐት መንፈስ ቅዱስ ይእዜኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ሳለን ጸጋ ዘእግዚአብሔር ያሃሉ ምስለ ኩልክሙ ንሰብሖ ለአምላክነ አጽንዕልና ልብክሙ አበ እግዚአብሔር አቡነ ዘበሰማያት አቡነ ዘበሰማያት ኢታነ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሰውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀፊ ጸልማ ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባእኻ እናእምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሳዕ ካብ ባረቱ ዘይራቕ ምሳቶም ዝነብር ነታ ብምፍርሃን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና ብዘይ ምጥርጣር ክንጽውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት
ዘይቋርጽ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ተታሕዙ መሕወይ ንጸማማት በብዝኾንካዮም ንሞት ዘለፎ ንጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብሉ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስግን ኢኻ ስምካውን መሰንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ንጽሕልና ዝሃብካ ንስኻ ንኹሉ ሓይል ጸላም መንፈስ ክንርግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምነካ ወይና ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላእ ክንሕሎ ዘይቋርጽ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለታ ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሹ ኣለብ ብምንጥፋት መለስ ኣብ ቤት ማእሰርትን ዘለውና ድሕነ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ወለኩልነ كون زونس ملك اكزيو املاكنا منقس برو امان بلو ملائكة سماء بشرانا قالوا امان يلسم بمريم ولاديتهم محار املاخ محرنا يقربها الاملاخ قريب لنا سلام زحزر سلام يعللنا ጸሎትና መስዋዕትና ድማ ይቀበለልና ንጽድቅ ላይ ምሮ ያዓድለና ብሕገ ወንጌል ይቕመና ንዝዓረፉ ነብሳት አቦታትና ናዴታትና ናሕዋትና ናሓትናን ገብረ ትንሣኤ ሀብተ ማርያም ወለተ ማርያም አመተ ማርያም መዓዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መጸናንዕ መንፈስካ ስደደልና ከምቲ ንሐዋርያት ዝምሃርካዮም ጸሎት ኣብ ሰማያት ነብር ኣቦና እናብልና ንጽዋዕካ ኣለና ኣብ ሰማያት ነብር ኣቦና ስምካ ይቅደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ኣይሕደገልና ካብ ኳድሕንና እምበላ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢሉ ኣሜን ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻበ ንስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍጽምቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወ ድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ስሉስ ቅዱስ መሃርኖ ስሉስ ሰማዕከኖ ስሉስ ቅዱስ ተሳለን ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን ፍስሐ ወሰላም ታንስ
ጸሎት ለኩልከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይራእዩን ነዚ ንስኻትኩም ዝሰምዑ ዘለኹም ክሰምዑን ዘለዩ ግናኻ ይሰምዑ ናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ እዛንኩም ብፅኣት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና እዩ በእንተ ወንጌል ቅዱስ ጎይታ ካባኻ ንልልዮ ክንረክባ ምንጽልየሉ ንምለሉን ጊዜ ክንዝክሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ዓርፎም ንዝሓመሙን ብቕልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን አንሰ ሰከብኩ ወኖምኩ ወተንሳይኩ እስመ እግዚአብሔር አንሥአኒ ኢይፈርህ እምአእላፍ አሕዛብ አንሰ ሰከብኩ ወኖምኩ ወተንሳይኩ እስመ እግዚአብሔር አንሥአኒ ኢይፈርህ እምአእላፍ አሕዛብ ወተንሳይኩ እስመ እግዚአብሔር አንሣኒ ኢይፈርህ አሕዛብ ወተንሣይኩ
ልዑል እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ይባረኸና ንቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ምስ ዘገልግልዎን በብሰዓትን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሳዕን ንዘላለም ዓለም አሜን። እግዚአብሔር አምላኽና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ ህዝቢ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ከዓ ጎይታናን ኣምላኽናን ብርሃንካን ጽድቅኻን ላኣኸልና ናይ ልብናን ናይ ሕሊናን ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ በሳ ክትሓድግ ንመንግስተ ሰማያት ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ኣመስግንዎ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ዘዜነ ቃለ ወልደ እግዚአብሔር ክርስቶስ እግዚእየ በእግዚአብሔር ዘዳነ ወየብቦ ለአምላክ ያዕቆብ ንስኡ መዝሙረ መዝሙር ዘምስለ መስንቆ ኩሉ ግዜ መሐረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ከም ቃልካ እምብረና ትሕጂ ዝንበብ ቃልካ ንዓና እሞ ንዓና ምዃኑ ፈሊጥና
ኣብ ክንዲ ሓደ 30 60 ሰናይ ፍረ ክንፈርየሉ ናብ ሰማይ ክንጥምተሉ ብመንፈስ ክንዓብየሉ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንስኣሉ ግበረልና ቅዱስ እግዚኣብሔር ኣምላኽና ከምቲ ንስኻ ንሞት ስዒርካ ተንስኣኻ ንሕና ድማ ኩሉ ንግብሪ ሓጢኣት ረጊፅና ብመንፈሳዊ ዓወት ክንትንስእ ሓይሊ ሃበና ነፍሳታ ኣግብርቲ ከዋይማቲከ ሃብተ ማርያም ገብረ ትንሳእየ ወለተ ማርያም ኣመተ ማርያም መዓዛ ቅዱሳን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ዝሃብካና ዕድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ ስኻ ርድኣና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ባህድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና ሕደገልና ካብ ክፋ ድሕነና እምበራ ፈተና ኣይተትወና መንግስትን ሓይልን ክብሪ ንዘለዓለም ናትካ እዩ ኣሜን ኣዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኸ ብስጋውን ድንግል ኢኸ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ዝኻነ ትብለኽቲ ኢኸ በረ ማሕፀንኩም ብሩኽ እዩ ኦም ዘጸጋ እግዚኣብሔር ምሳኺ ወፍሲ ደስ በልኪ ኃጢአትና ንኻድገልና ናፍት ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን ንሆ ወንጌል መንግስተ ሰማያት ወጽድቆ ዝኣወፈኒ ኣውፈይኩኮ ሁየ ስሁስ መቀርበት መንግስተ ሰማያት ናይ ጎይታናን ኣምላኽና መድሓኒናን ኢየሱስ ሐዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንክብሪ መንግስቱ ክብርን ምስጋና ንግባሎምን ኩሉ ሰዓት ንዘለዓለም ዓለም ኣሜን ወንጌል ሉቃስ ምዕራፍ 24 ካብ ፍቕዲ 33 ክሳብ 40 በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸብዎም ንሳቶም ከዓ ጎይታ ብሓቂ ተንስኡ ንስምዖን እኳ ተረኣይዎ በሉ እቶም ካልኦት ድማ እቲ ኣብ መንገዲ ዝኾነን እንጌራ ምስ ቆረሰ ከዓ ከመይ ከም ዘለለይዎን ነገርዎም እዚ ክዛረቡ ከለዉ ከዓ ኢየሱስ ባዕሉ ኣብ ማእኸሎም ደው ኢሉ ሰላም ንኣኹም ይኹን በሎም ንሳቶም ድማ መንፈስ ዝረኣዩ መሲልዎም ፈሪሖም ሰንበዱ ንሱ ከዓ እንታይ ኮንኩም ኢኹም እትስንብዱ ከምዚ ዝበለ ሓሳብ ስለምንታይ ኣብ ልብኹም ይለዓል ኣነ ባዕለይ ምዃነይ ኣእዳወይን ኣጋረይን ረኣዩ ከምዚ ንዓይ ዘሎኒ እትርእይዎ ዘለኹም ንመንፈሲ ስጋን ዓጥምን የብሉን እሞ ኣረምሲስኩም ረኣይኒ ይበሎም እዚ ኢሉ ኣእዳውን ኣጋሩን ኣርኣዮም ንሳቶም ከዓ ተገሪሞም ብሓጎሶም ምኽንያት ግና ምእማን ስለ ዝሰኣኑ ንሱ ገለ ዝብላዕ ዶ ኣብዝለኩም በሎም ንሳቶም ከዓ ምቃል ጥቡስ ዓሳን ጎጎ መዓርን ሃብዎ ተቐቢሉ ኣብ ቅድሚኦም በልዐ ንሱ ድማ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል መኑ እግዚኦ አንተ ውእቱ ለትገብር መክረ አራይቶ ለህዝብከ ኃይለከ ዋድሃንኮ ሕዝብከ መስራትከ ሆርከ ውስተ ሲኦል ባሕረከ ጽዋ እምህየ ወጸጎከነ ዳግመ ግዛነ እስመ መጻእከ ዋድኃንከን በእንተ ዝንቱ ንሴብሐከ ወንጸርህ ኀቤከ እንዘ ንብል
ብሩክ አንተ እግዚኦ ኢየሱስ ክርስቶስ እስመ ጻኦኖሳ ክርስቲያን እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝላኽካዮ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢያት ንድሕሪት ከይንምለስ ናባኻ ንልምና ኣሎና ሓነትካ እምበር ብፅድቅና ንምካሕ ኣይኮናን ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንብድሓን ዝገበርካዮ ዝምፅር ዝንስጉእ እንዶሙን ንኣና ንኣገልገልትኻን ንኩሉ ህዝብኻን ንመፈራረዲ ከይኮነና ንምድሓና ንመደምሰስ በደልናን ብንዝህላልነት ሰራሕናዮ መስተስረይን ዝተዳለወ ይኸውን ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎምን ኩሉ ሳዕ ንዘለኣለም ዓለም ኣሜን ላጸሎ ሰላም ለኩልክሙ መንፈስ ዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኩልን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ እግዚኦ ኣይረፍ ነብሳ ብኖን ጠንዮን ስመተ ክነት ካብኡ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ ጸልዩ በንተ ቅዱስን ኣባ እንቶንዩ ሰማዕት ከመያድፍ እግዚእ ነፍሶ በሰላም ወይ ሲምለነ የንትኦ ኖላዊ ይብር ዋጋቤ በመንበሩ ዛከር አባየ የንትአ ወርብሳከ አቡነ በንጽዋ ጳጳሳቲነ አባ መካሪዎስ
ወኩሎሙሄ ዲስቆጶሳት ቀሳውስት ወዲያቆናት ብፁዓን ሃይማኖት ተንስ ለኩልክሙ መንፈስ እጅኻ ኩሉ ንዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኣብ መፍቀር ሰብካ ብርህራይኻን ልምንደልና ኣለና ኣብ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ በሰላም ብዘይ ምቁራፅን ብዘይ ምክልኻልን ቅድስን ንእትን ፍቓድካ ክገብሩን እናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና ንድሓር ንዝመጽእ ሰናይ መዋዕል ሃብቲ እግዚኦ አምላክየ ወይዘረብ ውፅአረከ ወየጉየዮም ኩሎሙ እምቅድመ ገጽከ ላይጻልዎ ቅዱሰ ወብሩከ ስምከ ጎይታ ኣምላኸይ ተንስኡ እሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ብበረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ባሕሪ ወድኻ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለም ዓለም ኣሜን ባደ ኩልና በጥበብ እግዚአብሔር ጸሎተ ሃይማኖት ናምን ባህዱ አምላክ እግዚአብሔር አብ ኀዜው ኩሉ ገባሬ ሰማያት ወምድር ያስተርእይ ወሰያስተርእይ ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብናምን ብሓደ ጎይታ ኢየሱስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ናምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ተወልደ እምበር ፍጡር ዘይኮነ ብመለኮቱ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ዝተጋለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ዓመመ መከራ መስሞተ ወተቀበረ ወተንስአ አመሳልስት በከመ ጾም ውስተ ቅዱሳት መጻሕፍት
መበል ሳልሳይ መዓልቲ ካብ ሙታን ተፈሊጠ ብክብሪ ኣብ ሰማያት ዓረገ ኣብ የማና ቀቡ ተቐመጠ ከም ብሓድሽ ድማ ሕያዋን ንሙታን ብክብሪ መንግስቱ ንመወዳእታ የብሉ ኢታን መሕወይን ብዝኾነ ካብ ኣብ ዝተረፀ መንፈስ ቅዱስ ንኣምን ምስ ኣብን ወልድን ምስ ደቀሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሐዋርያት ጉባኤ ብሓንቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዓለም መጽኢ ሕይወት ተስፋ ንገብር ይመጽእ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኽኹም ድማ ካብ ናይ ኩልኹም ሓጢኣት ንጽሕም ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት ሓጢኣትኩም ኣብ ገዛእ ርእስኹም ዝምለስ እምበር ብንጽህናኹም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ መቦዛ ቀረዝን ተቃለ ቀሲስ አውዝሃከ አውዝትናገር አውዝቆም በቀይ ወሰ ቤተ ክርስቲያን የሃይምሮ ይጠቅም ሞ ለግዚነ ኢየሱስ ክርስቶስ ዋንሳ ሐሳ ላሌው ወየንተ ቡራክ የመርገም ወየንተ ስሬት ኃጢአት እሳት ጋነም ይረክብ ሀበ እግዚአብሔር ጎይታይን አምላኸይን ገባር ስርዓትን ውሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋ ፍትወትን አድሐቀለይ ፍቅርን ሰላምን ብዘለዎ ዘመን ምሰናይ ናብሮም ዘስመሩኻ ቅዱሳን ኣገልገልትኻ ክጥንበሩውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ ተንስ ሰላም ለኩልከሙ እግዚአብሔር አበየ ዘላለም ዘላኮ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማይ ዝተወረድካ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያ ሰራዊት ንእግዚአብሔር ከምዚ እናበሉ የመስጉንኻ ስብሃት ለእግዚአብሔር በሰማያት ለእግዚአብሔር በሰማያት ሰላም ስምረቱ ሰላም ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳና ንፅሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካረከ ይውን ኣንፅሃና ንኩልና ብመንፈሳዊ ምስዓም ክንሰዓምነ ንሕድሕድና ድልዋት ዝግበረና ሃልዩ በእንተ ሰላም ፍጽም
ሰላምተ ወፍቅር ተአምር በበይናቲክሙ በአምሃ ቅድሳት አምላክና ረስና ድልዋነ ከመታ በበይናቲነ ቅድሳት ይቅረበሉልና ይቅረቅረና ተባልኩም ምስጎር ባብትኩም ሰላምታ ተላወጡ። ወንትመጦ እንበ ለኮናኔ ማብተ ከቅድስ ዘይት እንበለሞ ሰማያዊ ብዘይ ፍርዲ ውህበትካ ክንቅበል ሃበና ንሳኻ ሞት ዘይብላ ሰማያዊት እያ። ብጎይታና ኢየሱስ ክርስቶስ ምስሉ መንፈስ ቅዱስን ምስጋናን ክብርን ስልጣንን ዘለካ ለመን ኩሉ ሰዓን ንዘለዓለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረከቱን ምስ ነብሰ አቡነ እንጠንዮስ ይኹን ምስ ነብሳት አግብርቴ ዋይማቴው ምስለ ኩልነ ህዝበ ክርስቲያን ስለ ሃገርና ኤርትራ ምስ ሃገር እዚኣ እውን ይኹን ዘለዓለም ዓለም አሜን። እግዚአብሔር ምስለ ኩልክሙ ዘመንፈስ አይኮትዎ ለአምላክነ አሌሉ አልባብ ከሞነ አብ እግዚአብሔር አምላክን እምቅድመ ዓለም ወእስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን እግዚአብሔር ብሰለስነቱ ሎ እግዚአብሔር ኣብ መንግሥቱ ሎ እግዚአብሔር ብመለኮቱ ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽትን ከይተፈጥሩ እግዚአብሔር ኣብ መንግሥቱ ኣሎ ሰማያት ከይተረበገጥ ምድሪ ከይተረአየ ሓመልማላት ከይበቕሉ እግዚአብሔር ኣብ መንግሥቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍር ዓዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ኣሎ ንኣብን ወልድን መንፈስ ቅዱስን ክብሪ ምስጋናን ይኹን ሎምን ኩሉ ሰዓን ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም በእንተ ብፁዕ
ቅዱስ ርእሰ ሊቃነ ጳጳሳት አባ አንጦንዮስ ርእሰ ሊቃነ ጳጳሳት ከመ ያዕርፍ እግዚኦ ነፍሶ በሰላም ወይሲምለነ ህየንቴሆ ኖላውየ ወአቃብየ ዲበ መንበሩ ወብፁዓነ ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱ ከበጸሎቶ በጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ ዕረፉ በርትዕተ ሃይማኖት። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረከት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሕቡ ግበረልና። እምነት ቅዱስ ሥላሴ ኢኻ እውን ክሳዕ መወዳእ እሳት ስንፋስ ፈጽመልና። ኦ ጐይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትና ንኣሕዋትና ንሓትናን ካብ ምርሓም ብቑኑዕ መገዲ ምርሓዮም እሞ ብሰላም ብጥዕናና እንዳቦቶኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዛዕመ እዚኣ ፍረ ምድሩ ባርኽ። ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና። ሰላም ካጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ። ነብሳት ኣግብርቲ ኳይማቲከ ገብረ ትንሣኤ ሃብተ ማርያም ወለተ ማርያም ኣመተ ማርያም መዓዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ኤርትራ ዓርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመሮም ብመብራህቲ ብመጋረጃ ብመጽሓፍትን ባብኣት ብኣቑሑ ቤተ መቕደስን ዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም። ኣብ ቅድመ ፍርህን መደንገፅን መንበርካ ምጽዋትን ዘቕረብልካ ኩሎም ተቐበለሎም። ነተጨነቐ ሰብነት ኩሉ ሓጐስ ብጽኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይኒ ኃጢአተኛ ባርያኻውን ዘክረኒ። ኦ ጐይታ ህዝብኻ ድሕን ርስኻውን ባርኽ። ንዘለዓለም ሓልዎምን ዓብዮምን ባረኮ እግዚኦ ተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን። ሰማይ የስማዕ ምድሪ ውንፅን ትበል መሰረታት ሕንዝውን ይደንግጾ። ተንስ ብፍቃድ
ዳቡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህ ናጽ እንስሳ ተነብረ ገጽ በረኸት ንግስነቱ ተቐበለ ኸበጥባት ኣድዩ መግቢ እናደለየ ከም ህፃናት በኸየ ብግሃድ ተመላለሰ ከም ሰብ ተረእየ በብንሽቶ ዓበየ ብ30 ዓመት ኣብ ዮርዳኖስ ተጠምቀ ክፀውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ቅዱስ እግዚአብሔር ሰማያት ወምድረ ስብሐቲከ እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዝኡ ትሕትኑ ኣርኣየ እቲ ንሰብ ዝፈጠረ ንኣዳም ካብ ኣርዑት ሓጢኣት ምንቲ ናፃ ከውፅእ ኣዳው ንመከራ መስቀል ዘርግሐ አንስ ቀሳውስት ለልእት ተባት አመ ያገብእ ወናሳ ህበሰ በዳዊሁ ቅዱሳት ወበጾት አምላይል ለነውረና ከመሱ አምን ንሰማይ ናባኻ ናበብኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱን ሃቦም እዚ ህብስቲ እዚ ንሕድገት ሓጢኣት ምንታኻትኩም ዝቁረስ ስጋ እዩ እንኩ ብልዑ በሎም ኣሜን አሜን ናአምን ወንታመን ነስየብሃከ ኦ እግዚእነ ወአምላክነ ከመ ዝንቶ ውእቱ በአማን ናአምን ማይን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጽሓን ሃዋርያቱ ንዝጽዋዕ እዚ
ንበጃ ብዙሓት ምእንታኻትኩም ዝፈስስ ደመዩ ኢሉ ሃቦም አሜን አሜን ናአምን ወንታመን ንስብሐከ እግዚእነ ወአምላክ አይሁን አይሁድ ሓዝዎ ነቲ ሰራዊት መላእኽቲ ብፍርሃትን ብምርዓድን ዝቆመሉ ንዑ ኣብ መጋባእያ ያቆምዎ ኣብ ዕንፀይቲ ሰቐልዎ መስማር ሸንከርዎ ርእሱ በትሪ ወቕዕዎ ጎድኑ ብኺናት ወግእዎ ነቲ ንእስራኤል ንሰብዓ ዓይን ካብ ሓደ እምኒ ማይ አንቲዑ ዘስተዮም ንጽምኡ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ በቓል ኪዳን ነቦታት ዘተስፎም ንምዉታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን እርጋተከ ዳግም ምጽአትከ ንሴብሐከ ወንታምነከ ንስእለከ ወናሰበኩዓከ እግዚእነ ወአምላክነ ካብ ዕንፀይቲ መስቀል ኣውረድዎ ቦፍታ ገነዝዎ ብሓድሽ መቃብር ቀበርዎ ኣብ ሳልሰይቲ መዓልቲ ካብ ምዉታት ተፈልዮ ተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተው ኣብ ጽርሐ ጽዮን ተራእዮም ኣብ መሳልስ ዕለተ ተንሥእ እሙታን ሃበሃለዎ ኣርዳኢሁ ጉባነ ዋሰራዮሙ በጽርሐ ጽዮን በርብዓ መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ለኣዘዞም ኣብ ሓምሳ መዓልቲ መንፈስ ቅዱስ ከመሃላል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እውን ከማታቶም እቲ ቅዱስ መንፈስካ ስደድ ናይ ጐይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮም ንዘለዓለመ ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ብዙእ ክነብር እየ ኢልካ ከምዚ ተዛረብካ አሜን እግዚኦ ማር እግዚኦ ማከነ እግዚኦ በኩሉ ልብ ናስተብኩ ለእግዚአብሔር አምላክነ ኅብረተ መንፈስ ቅዱስ እና ከመ ይጠግወነ ውልደት ለዓለም ንኩሉ ህዝብኻ ነዘለዓለም ንህይወትን ካብ ርስሓት ሓጢኣት ንምጽሓቅ ክኾኖም ሓደ ጌርካ ሃቦም ሃበነ ነሂበር በዘዚአከ በዚአከ መንፈስ ወፈወሰነ
በዝንቱ በርሰፈራ ከመ በከነ ህየወ ስለ ኩሉ ዓለም ወለዓለመ ዓለም ቡሩክ ስሙ ለእግዚአብሔር ስሙ ለእግዚአብሔር ብሩክ የመጽእ ብሩክ በስመ እግዚአብሔር እግዚአብሔር ወይትባረክ ስመ ስብሐቲሁ ለይኩን መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ታንስ ላታሎ ተሳለን ሰላም ለኩልክሙ ምስለ መንፈስ በሃገር አበዩ ምሕደርያ ኸበዩ ወሰና ኸበዩ አሰር መገዳ ኸበዩ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ መዋተ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዕዋፍ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጸልኡኻ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነጻጸረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልድ እውን ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልጥ ኩሉ ክብርያ ይመዛዘናን እዩ ምኽርን ትእዛዝ እናታ እዩ ጽንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ መጎስ ይረኽቡ መንገዲ ሓቂ ትኸይድ ንዘፍቅርዋ ጥሪት ምንቲ ክትቦም ንመዛግብቶም ተድላ ክትመለ በኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊን ንእስራኤል ቅዱስን ሃቦም ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤታ ነጸት 7 ዕኑዳኻ ቆመት ሰብሕታ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማኣዳ እውን ኣሰናድአት ነገልገልታ ብነዊሕ ስብከት
ፍልጠት ዘይብሉ ናባየ ልግስ እናበለት ለኣኸት ነቶም ኣእምሮ ዝጐደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉ ዝተበጀወናን ብምፍሳስ ደሙ ዝተሻየጠናን ንዘለዓለም ዓለም ንመንግስቱ ዝሓረየናን ንመድሃኒና እዮ ጥበብሰ መድሃኒና ውእቱ ዘቢዝወነ በጥብሐ ሥጋሁ ወትንሣኤተነ በንጽሐተ ደሙ ወሐረየነ ለመንግሥቱ ለዓለመ ዓለም በሰማያት ይትቀደስ ስምከ ትምጻእ መንግሥትከ ፈቃድከ በከመ ከማሁ በምድር ሲሳየነ ዘለለ ዕለትነ ሀበነ አበሳነ ወጌጋየነ ከመ እይድግ ለዘአበስ ኢታነ እግዚኦ ውእተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም በከመ አምላክነ ወኮበከ አበሳነ በከመ ምሕረትከ አምላክነ ወኮበከ አበሳነ በከመ ምሕረትከ አምላክነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይከልልዎ ለመድኃኔ ዓለም ሥጋው ወደሙ ለመድኃኔ ወንብጻ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ለተቃወሙአት ህቱ ርእሳክሙ በጊዕ የምፃ ንርአዮ ብክንሕጎስ ብዒንትና ንርአዮ በእዳውና ነጥብሓዮ ስጉም እዚ ሕብስቲ ዘይሓደ ይኹን ደምዎን ናብዚ ጽዋዕ እዚ ይፍሰስ ይምላእ
ካባና ንሓደ እኳ ነዚ ሕብስ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰታ ይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም አሜን። ስግድ ለእግዚአብሔር በፍርሃት ዕድሜከ ጽዮን ሰግድ ወነስየባከ ናይ ንስሓ ጸሎት ኦ ጐይታ ኹሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛሖ ግዚኣ ንቤተ ክርስቲያን ኣይካሃንጻየ ናይ ሰላብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግሥተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡተና ንስምባረትካ ኹሎም በብስመን ብቓል መንፈስ ቅዱስ ዝተፈትሑን ናጻ ዝወፅን ይኹኑ ሓጠን በረለኛም ዝኾንኩ በቓይ በቓል ባርያኻ ብፍልጠትን ብዘይፍልጠትን ተበድሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጥኒዕኻ ሓልዎም እንተማሕፀኖምን ከምኡ ከዓ ኃጢአተኛን በደለኛን ዝኾንኩ ንዓይኒ ትሑት ባርያኻ ኣብትሓኒ በኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናጻ ዝወፅን ይኹኑ ሓጠን በደለኛም ዝኾንኩ በቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተርቕ ናይ ሰብኡትና ንስምባረትካ ንስሕኦም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጐይታ ኩሉ ሓጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈታሕና ናጻ ዝወፃና እንግበረና ንኹሉ ህዝብኻ ንፍትሐዮም ኃጢአተኛ ንዝኾንኩ ንዓይነ ኣገልጋሊ ኢኻ ንፍትሐኒ ኦ ጐይታ ኣኢሬፍ ነብሲ ኣቡነ አንጦንዮስ ኦ ጐይታ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም ኦ ጐይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትና ንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብን አንብር ኦ ጐይታ ኣኢርፍ ነብሳታ ኣግብርቲኮ ኣይማቲከ ገብረ ትንሣኤ ሃብተ ማርያም ወለተ ማርያም ኣመተ ማርያም መዓዛ ቅዱሳን ወለተ ሚካኤል ነብሲ ኹሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ክሓትን ለወጣ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና ኦ ጐይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሳዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግሥተ ሰማያት ኣብ መጽሓፈይ ይወጽሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሳዕ ንዘለዓለም ዓለም ናጽር ቅዱሳት ለቅዱሳን ቅዱስ
ክርስቶስ አሐዱ መንፈስ እግዚአብሔር ምስለ ኩልክሙ መንፈስ ማረነ ክርስቶስ ማረነ ማረነ ክርስቶስ መሐረነ ክርስቶስ እግዚኦ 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 መሐረነ
እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ እለ ውስተ ንስሐ ሃሎክሙ አትሕቱ ኒሳክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለዋትካ ይቕረበለሎም ከም ካብ ኩሉ ክኢልካ ሰውሮምን ሓልዎምን ዝቐደመ ኣበሳኦም ብሰላም የቕረልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታና ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስን ምስጋና ፅንዓት ሙ ዘለካ ሎሙን ኩሉ ሰዕ ንዘለኣለም ዓለም ስብሎ ጸሎት እግዚኦ ተሳለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብን ዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብን ዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደሙን እዩ አሜን አሜን አሜን። እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉእን ደሙን ከም ዝኾነ እመን ብዘይ ምትሕዋስን ንምድብላቕን ብዘይ ምፍላይን ምልዋጥን ብዘመን ቤንፀናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን አሜን አሜን። እመኑን መለኮቱ ካብ ትስብእቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን
አመን እመን ወዝና ጎይታና አምላክና መድኃኒና ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለ ዋህ ሰማያዊ አቡ መስማሕ ወይ መንፈስ ቅዱስ ለምን ኩሉ ሰዓን ንዘላለም ዓለም አሜን አሜን። ኦ እግዚአብሔር አምላኸይ ባስጋወድኻ ምንታይ መይትእዩ እሞ በዚ ኩሉ ሓጢኣተይ ኣናሕስየለይ እንሆ ኣብ ቀራንዮ ዝፈሰሰ ንጹር ደም ወድኻ ምንታይ ይጠርቕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ደሰስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ከስምረካ ናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ መንትጉ ወጊእኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ናባኻ ክፈሊ ንዓይ ንምስሓት ካብ ዘይቋርጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁፅሪ ነፍሰያን ክጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ዝግባአኒ ኣይኮነን ኣና ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ ገለ ሰናይ ግብሪ የብለይን እንተኾነ ናይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ መርገምን ካብ ኩሉ ርክሰትን ከተንጽሓኒን እልምነካን ምሕፀነካን ኣለኹ እዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘስናትዮስ ምዕራፍ 110 ካብ ፍቕዲ 55 ክርስቶስ ኣብ ልሳኑ ሓዲሩ ዝተዛረበ ሃዋርያ ጳውሎስ ከዓ ከም ዝበለ ነቲ ጎይታ ክብሪ ፈሊጦሞ እንተ ዝኾኑ ሳይምሰቐልዎን ነበረ እቲ መድሓኒ ሰብ ብምዃኑ መከራ ብምቕባሉን ክቡር ልዑል ጽኑዕ ኣብ ዝኾነ ኣብ ልዕሊ እግዚኣብሔር ክነግር ዘይግባእ እዚ ኣዝዩ ኣደናቕን መስተንክርን ቃላት ክዛረብ ከሎ ዶ ኣይትርእይዎን ኢኹም ዘለኹም። ሰብ ስለ ዝኾነ ንዕኡ ክንገር ዝግባእ ክፈርዶ ኣይትርእዩን ኢኹም። ሰብ ብምዃኑ መከራ ብምቕባሉ መከራ ስጋ ግብሪ ኣምላኽነቱ ናቱ ከም ዝኾነ ንዝተዛረቡ ነዞም ንጹሓት ኣምላኽ ዝሓደሮም መማህራን መናፍቃን ብክሕደዶም ብኸመይ ከም ንነቕፎም ብኸመይ ከም ንዕቅቦም ንሱ ኣምላኽን ሰብን እዩ። ንባዕሉ ሓደ ኣምላኽ እዩ፣ ካልእ ምስኡ ኣይነበረን። ዮሃንስ ሃዋርያውን ኣብ መልእኽቱ ነቲ ብቅድምና ዝነበረ ንነግረኩም ኣሎና ንሕና ብዓይንትና ርኢና በእዳውና ዝዳህሰስናዮ ዝፈለጥናዮን እዚ እዩ። ሕጂ ከዓ ንዕኡ ንምህረኩም ኣለና። ንሱ ድማ ቀዳማዊ ወልዲ እዩ፣ ዳሕረዋይ እውን ንሱ እዩ፣ ዝተረኣየ ዝተዳህሰሰ ንሱ እዩ በለ። እነሆ እዚ ሃዋርያ እዚ
ብእንትና ዝረኣናዮ ብእዳውና እውን ዝዳህሰስናዮ ካልእ ኣይኮነን ብምባሉ ናይ ዓላዊን ባእስን ክትዕን ኣጥፍአ እምበር እዚ ሃዋርያ እዚ ብቓሉ ዘይሕሱ እዩ። ነገር መለኮት ዝመሃረ ጎርጎርዮስ ከዓ ዘይርአ ፈጣሪ ተረኣየ፣ ወዲ እግዚኣብሔር ወዲ ሰብ ኮነ፣ ንሱ ቅድም ብዘይ ኣደ እዩ፣ ዳሕረዋይ ከዓ ብዘይ ኣቦ እዩ። እቲ መከራ ዝተቐበለ ንሱ እዩ፣ ካልእ ኣይኮነን። እንሆ ኣብ ብሉይ ኪዳን ናብ ክልተ ክኸፍል ግብሪ ንረክብ ኢና። ሓደ ንመላኪ ዝግባእ፣ እቲ ካልኣይ ድማ ንተመላኺ ዝግባእ እዩ። ነባሪኦም ከዓ ሓደ እዩ። ካልእ ምስኡ ኣይነበረን እምበኣር እዚ ባዕሉ እዩ። ከመይ እቲ ንኣዳም ዝፈጠረ ኣዳም ካብ ኣዳም በለስ በሊዑ ካብኡ ምስ ተሓበአ ንሱ ኣበይ ቦታ ከም ዘሎ እናፈለጠ ዓዊሉ ኣዳም ኣበይ ኣለኻ ዝበሎ ንሱ እዩ። ኣብርሃም ኣእጋሩ ዝሓፀቦ ንሱ እዩ። ናብኡ ዝኣተወ ኣብ ድንኳኑ ርግኦን እንጌራን ስርናይን ዝበልዐ ሓደ ንሱ እዩ፣ ካልእ ኣይኮነን። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ይወርድ መንፈስ ቅዱስ በላዕለ በስቱ ወይኑ ሰበይ ብልካን ጸጋ መንፈስ ቅዱስ ዝፈኑ ማእከለ ዛቲ ቅድስት ቤተ ክርስቲያን የወለጦም በቅጽበት ወለተ ክርስቶስ ይኩን ባይለት ወመንክር ሰላም ለከም ጻድቃን ወሰማዕት ላይ ረፍክማ በሃይማኖት መዋያን ዓለም አንቱም በብፅዕ ትግሳ ቅድመ ፈጣሪ በኩሉ እንበለ ንስሐ ክያነ ይንሳነሞ ለከም ጻድቃን ዛቲ ዕለት ኩለኩም ዳን ሰባ አስማት የገመ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩን በጸሎትክሙ በእንተ ማርያም እሞ ማይሰነ ለክርስቶስ ሥጋሁ ወደሙ ኩነኔ ካባል ሀገር ወጽድቀ ቀነ ለወልደ ሀገር አግርር ጽራ ታሕተ እገሪሃ እቀፍዝዋ ኦታ ለቅድስት ቤተ ክርስቲያን እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ ክርስቶስ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ አሊለነ ማርያም ምሕረተወልድሽ ሳይኖ ጸልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሎነ እንግባ ተስካሮሙ በሰላም ወበፍቅረ ኢየሱስ ክርስቶስ
سبحوا وزمروا ولا قدسك قدوس ቅዱስ ሎት ዘየትነገረ ሀበነ ከመንሳኤ በሕይወት ስጋ ወደመ ኩነኔ ሀበኒ ፍሬ ያሰምረከ ዘርኢ በስባቴከ ፈቃድ በተአምኖ መንግሥተከ ደስ እግዚኦ ስምከ በላዕሌነ በኃያል አንተ እኩት ወስቡህ ስብሐት ለዓለመ ዓለም ያለ አንተ ወስቡህ ወለከ ስብሐት ለዓለመ ዓለም በኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም በኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም በኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም በኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም
ማሃያል አንተ እኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ሞት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮተ ወስቡህ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይነገር ሀበኒ ከመ እንሣእ ለሕይወት ዘሥጋ ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከማሰኢ ከስብሐቲከ ወየውለከ ዘይገብር ዘዚአከ ፈቃደ በተአምኖ እጽየው ወጽየው መንግሥተከ ደስግዮ ደምቀ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት
ለዓለም ዓለም እስመ ኃያላን እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡህ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር አመኒ ከመ እንሣእ ለሕይወተ ዘንተ ሥጋ ወደም ዘእንበለ ኩነኔ ሀበኒ እቀርየ ዘያሰምከ ከመ አስተሪ በስብሐቲከ ወየውለከ እንዳይቀብር ዘዚአከ ፈቃደከ እስዋከ መንግሥተከ ይትቀደስ እግዚኦ ስምከ በላዕሌነ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡህ ወለከ
ስብሃት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት ወስቡህ ለከ ስብሐት ለዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት ወስቡህ ወለከ ስብሐት ለዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ሰብሕዎ እግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትስብእት ሰብሕዎ በአውታር ወበእንዚራ ሰብሕዎ በጸናጽል በጸናይ ቃል ሰብሕዎ በጸናጽል በይባቤ ኩሉ ሲሴፎ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለሙ ወለዓለሙ አሜን። ናኩቶ ለእግዚአብሔር ቅድሳት ሆነ ሲያነ ከመለ ሕይወተ ነፍስ
ነፍስ ይኩነነ ፈውሰ ዘተመጦ ንስእል ወንትማጸን እንዘ ንሴብሖ ለእግዚአብሔር አምላክ ንጉሰይን አምላኸይን ልዕለ ብለካ ኣለኹ ንዘላለም ዓለም ተመጦ እምስጋሁ ቅዱስ ወእምደሞከ እምቡር ለክርስቶስ ኩሉ መዓልቲ ባርከካ ንስምካ ንምስጋና ቅርብ ንዘላለም ዓለም ሰማያት ወናእኩ ይዳልወና ከመ ንሳተፍ ምስጢረ ክብርተ ወቅድስተ ስብሐተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ከም ብሓዱሽ ኩሉ ንዝሕዝ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ልማኖና ይንዓቐና ይተቆፅዓናን ምሕረቱ እውን ካባና የረሓቐን እሞ እግዚኣብሔር ኣምላኽና መሓሪስ መማሃሬቱ እግዚአብሔር አምላክ ናይ ኩሉ ኣምላኽ ኢኻ እወ ጎይታ ናይ ኩሉ ንጉስ ኢኻ እወ ጎይታ ናይ ኩሉ ኣምላኽ ኢኻ እወ ጎይታ ናይ ኩሉ መላኺ ኢኻ እወ ጎይታ ናይ ኩሉ መድሓኒ ኢኻ እወ ጎይታ ናይ ኩሉ ፈራዲ ኢኻ እወ ጎይታ ንኩሉ መሕወይ ኢኻ እወ ጎይታ ናይ ኩሉ መጋቢ ኢኻ እወ ጎይታ ናይ ኩሉ ሰሳይ ኢኻ እወ ጎይታ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራሕ ኣብ ልብና ሰናይ ኣምልኾኻ እውን ኣብ ሕልና ናሕድር ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋውን ኢና ንሰርሕ ብመንገዲ ስጋውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ መርሓና ንዓና ንሓጣን እንተመሓርካና ሽዑኻ መሓር ትበሃል
ንጻድቃንስ ብምግባሮም ኢኻ ትምሕሮም ከም ጽድቆም እውን ትፈድዮም ዝቐደመ በደልና ይትዘክር ኦ ጐይታ ምሕረትካ ቐልጢፉ ይምጻእና ናባኻ ንጠርዕ ናባኻ ንእዊ ናባኻ ንምህለላ ኣለና ንዘላለም ዓለም እትስክር ለነ አበሳነ ዘትካት ፍጡነ ይርከበነ ሳይልክ እግዚኦ ሀቤከ ንጸርህ ሀቤክና ሀቤከ ንትማይ ለዓለመ ዓለም አሜን በሉ ወመላእክተ ሰማይ ቅዱስ እግዚአብሔር አጎይታ ዝበላዕናዮ ስጋኻ ዝተናዮ ደምካ ከምቲ ቃልካ ምሳኻ ዘንብር ግበረልና እቶም ዘይበላዕና ድማ ብዘይኩ ህይወት ከም ዘየሎ ነጊርካና ኢኻ እሞ ነዚ ናይ ዘለኣለም ህይወት ዝህብ ማዕድኻ ክንካፈል መንፈሳዊ ትብዓት ዓድለና ካባኻ ዝፈልየና ዘበለ ቆሪፅካ ዘርብየልና ኦ ጎይታ ንዝሓሞም ፈውሰልና ዝደኸሙ በርታዓልና ፈሒሎም ዘለዉ ድማ ክበልና ተጨኒቆም ዘለዉ ድማ ርህወሎም ጠሚዮም ፀሚዮም ዘለዉ ኢድካ ኢድ በረኸት ዘርግሓሎም ዝናም በረኸትን ዝናም ጥልን ኣብቲ ዘድሊ ስፍራ ብሓቐን ብህድኣት ከተዝንብ ድማ ንልመነካ ኣለና ነቶም ብኩሉ ዓይነት ማእሰርትን ዝኣስሩ መቃዊሕ ሰንሰለቶም በቲኽካ ሓራ ኣውፃልና ቅዱስ እግዚአብሔር ኣምላኽና ንዝዓረፉ ነብሳት ኣቦታትና ናዴታትና ንኣሕዋትና ንሓትና ንገለት መንግስተ ትንሣኤ ሀብተ ማርያም ወለተ ማርያም አመተ ማርያም መዓዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና ንዝሓዘኑ መፀናንዕ መንፈስካ ስደደልና ከምቲ ንሃዋርያ ዝመሃርከዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቅደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ይሕደገልና ካብ ክፋ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስቲ ብርኽቲ ኢኺ ፍረ ማሕፀንኩም ብሩኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ናኻድገና ናፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን
በስመ አብ ወወልድ ወመንፈስ ቅዱስ ምስጋና የሆነ ክርስቶስ መድኃኔ ክርስቶስ በስም ቅዱስ ጋር በንጹሕ ሕሊና ዙሪያ መቅደስካ ንርከባሉ ንርከባሉና ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋነ ሥጋ በእጃ ሁሉ መስዋዕተ ደህንነትና ክርስቶስ ቃላነ ፋሲካነ ጎይታ ጎይጎድልው ክርስቶስ ፈጣሪ ምስጋና ይብዛታ ሰማይ በምድር በሰማይ ምሕረትናንም መንፈስ ጸጋ አሜን ሃሌሉያ ወሰላም ስምረቱ ለሰብእ ሃሌሉያ ሃሌሉያ ወሰላም ስምረቱ ለሰብእ ወሰላም ስምረቱ ለሰብእ
እግዚአብሔር ዓብይ ግብሪ ገበረና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና إحنا وانت حاويسنا إحنا وانت حاويسنا حاويسنا إحنا وانت حاويسنا إحنا وانت حاويسنا حاويسنا እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር I dawet kamera taytensiyen nagazadhiye amlaki gamo Ineheka negusti hamo ineheka nepstay na amla I can't remember this fear. I can't remember this fear. I'm lucky amor. In the heka, negusti amor. In the heka.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ንሓንዳ ሓዲርኩም ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ምውፁእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም ንኹላህና ኸዓ ዘስተውዕሉ ኣእምሮ ሂቡ መወዳእታና የጸብቐልና። ቅድስቲ ቤተ ክርስቲያን ክንሰምዖ ከነጽንዖ ክንድሕነሉ ክንልብመሉ ንበረኸት ክኾነና ሰሪዓቶ ኣቦና ኣብ ቅዳሴ ዘንበብዎ ወንጌል ሉቃስ ምዕራፍ 24 ካብ 33 ክሳብ 40 እዩ። ሽዑ ኣዒንቶም ተኸፍታ እሞ ኣለለይዎ ንሱ ግና ካባታቶም ተሰወረ እዩ። ንሓድሕዶም ከዓ ተኣብ መገዲ ከዘራረበናን እተን ጽሑፋት ክትርጉመልናን ከሎ ደግዳ ልብና ይደድና ኣይነበረን ተባሃሃሉ እዩ። በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ። ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸብዎም። ንሳቶም ከዓ ጐይታ ብሓቂ ተንሲኡ ንስምዖ እኳ ተራእይዎ በሉ። ቶም ካልኦት ድማ በታ ኣብ መገዲ ዝኾነን እንጌራ ምስ ቆረሰ ከዓ ኸመይ ከም ዘለለይዎን ነገርዎም። እዚ ክዘራረቡ ከለዉ ከዓ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም። ክብሪ ንዝኽሪ ስሙ ይኹን። ንሳቶም ድማ መንፈስ ዝረአዩ መሲልዎም ፈሪሖም ሰንበዱ። ንሱ ከዓ በሎም እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይን ኣእጋረይን ረአዩ ከምዚ ንዓይ ዘሎኒ ትርእይዎ ዘለኹም ንመንፈስቲ ስጋን ዓጽምን የብሉን እሞ ኣረምሲስኩም ረአዩኒ። እዚ ኢሉ ኣእዳውን ኣእጋሩን ኣርአዮም። ብወዲ ዝኣምን ናይ ዘለኣለም ህይወት ኣላቶ በለ ጐይታ ንደቀ መዛሙርቱ እዩ። ኣብዘን እግዚኣብሔር ዝፈቐደልና ውሑዳት ደቓይቕ ከም ፍቓድ እግዚኣብሔር ንሪኦ ሰላም ንዓኻትኩም ይኹን። ሰላም ኣምላኽ ምስ ኩላህና ይኹን። ሰላም ኣምላኽ ኣብ ልብና ይንገስ። ተዓለም ሰላም ተሓሪምዋ ዘሎ ዓለምና ሰላም ኣምላኽ ውረዳ። ሰላም ንዓኻትኩም ይኹን። ቅዳሴ ካብ ዝጅምር ክሳብ ዝውዳእ ሰላም ለኩልኩም እንዳበሉ እዮም ኣቦታትና። እዚ ናይ ጐይታናን መድሓኒናን ኢየሱስ ክርስቶስ መልእኽቲ እዩ ነዝተባህለሉ ንኸውን። ኣብ መወዳእታ ከዓ ዲያቆናት እንታይ ኢሎም እዮም ከሰናብቱና? እትዉ በሰላም። እዚ ክዘራረቡ ከለዉ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም። በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ። ካብያ ትጅምርታ መልእኽቲ ታነስተንትና ከዓ ቁፅሪ 36 ወንጌል ሉቃስ ምዕራፍ 24 ቁፅሪ 36 እዚ ክዘራረቡ ከለዉ ኢየሱስ ባዕሉ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም። ካብ ቁፅሪ 33 ጀሚሩ ንባብና ካብ 31 ከኣንቢብናዮ ሕጂ ማለት እዩ። በታ መዓልቲ እቲኣ ተላዒሎም ናብ ኢየሩሳሌም ተመልሱ እዩ። ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸብዎም። እግዚአብሔር ናብቲ ቕኑዕ ናብኡ ክንምለስ እግዚአብሔር ይርዳአና። በታ ሰዓት እቲኣ ተላዒሎም ናብ ኢየሩሳሌም ተመልሱ። እዚኦም
ክልተ ደቀ መዛሙርቲ ሓደ ተጠቂሽሎ ብስሙ ነቲ 3 ዓመትን 3 ወርሕን ዝሰዓብዎ ጎይታ ገዲፎም ኩሉ ነገር ተስፍኦም ተቆፀንቂቁ ካብ ኢየሩሳሌም ንኤማሁስ እዮም ከይዶም ምክንያቱ ደም ሞት ናይ ጎይታና ኢየሱስ ክርስቶስ ከንቱ ሞት ገይሩ ስለ ኮይኑ ስለ ዝተሰምዖም ድሕሪ ሕጂ ካብ መተ እንታይ ኣለና ኢሎም ንኤማሁስ ክምለሱ ከለዉ ኣብ መገዲ ኤማሁስ ምስኣቶም ተረኺቡ ምስኦም ተጓዒዙ ኣብ ገዝኦም ኣትዩ ባሪኹ ምስ ባረኽዎም ኣዒንቶም ምስ ተኸፍታያን ሕጂ ንኢየሩሳሌም ዝምለሱ ዘለዉ እግዚአብሔር ዘስተውዕሉ እምሮ ይሃበና ነቲ ዝጠቕመና ነቲ ዝረብሓና ነቲ ብቅድሚ እግዚአብሔር ሞገስ ዝህበና ኩነታት ሕጂ ዝተወዲኡ ሕጂ ሳብቂዑ ኢልና ንድሕሪት ገዲፍናዮ ዝኸድና ግዜ ቁፅርን ስፍርን የብሉን ኣምላኽ ይቕረ ይበለልና ኢሉ ዋላ ንድሕሪት እንተተመልሱ እቲ ሰናይ ነገር ግን ብዛዕባ እዮም ዝዛረቡ ነይሮም ዋላ እንዳተመልሱ ከለዉ ብግብሩ ከኣል ዝነበረ ኣይሁድ ከም ዝገይሮም ቀቲሎሞ ንሕና ንእስራኤል ተስፋ ዝኸውን ንጉስ ክኸውን ንጽበዮ ነበርና እንዳዕለሉ ኸዱ ከለዉ እንታይ ዝብሎም ብዛዕባ እንታይ ዳይርኩም ተዕልሉ ዘለኹም ኢሉ ብዛዕባ ኢየሩሳሌም ለንቅነ ዝኾነ እንታይ ዶ ኮይኑ ብኢየሩሳሌም ኢሉ ጋሻ ዲኻ ዘይትፈልጥ ኢሎም ድሓር ኩሉ ነገር ምስ ነገርዎ ግን እንታይ ኢልዎም ነቲ ነቢያትን ጽሑፋትን ዝበልዎ ንምስትውዓልን ንምርዳእን ልቦም ዝደንዘዘ ዓያሽሱ ኢሉ ምክንያቱ 3 ዓመትን 3 ወርሕን ኣብ እግሩ ተማሂሮም እዮም ክርስቶስ ሓሳረ መከራ ክቐብልን ክትስእ ምዃኑ ኢሉ ምስ ሞተ ግን ተወዲኡ ኢሉ ናበይ ከይዶም ካብ ኢየሩሳሌም ንኤማሁስ ንድሕሪት ተመሊሶም ጎይታ ምስ ረድኦም ኣዒንተ ልብነኦም ምስ ከፈተሎም ግን እቲ ዝኸድዎ ዝነበሩ ንድሕሪት ምምላስ ጌጋ ምዃኑ ፈሊጦም ናብ ኢየሩሳሌም ተመልሱ ሎሚ ናብ ኢየሩሳሌም ክንምለስ እግዚአብሔር ይርዳአና ሎሚ ናብ ልብና ክንምለስ እግዚአብሔር ይርዳአና ሎሚ ናብቲ ኩሉ ጾርና ዝጾረ ጎይታ ክንምለስ እግዚአብሔር ይርዳአና በታ ጊዜ ተላዒሎም ናብ ኢየሩሳሌም ተመልሱ ነቶም 11 ነቶም ምሳታቶም ዘለውን ከዓ ተኣኪቦም ረኸብዎም ስለዚ ናኡ ምስ ተመልሱ ሐዋርያት ተኣኪቦም ጸኒሖሞም ሓደ ብስራት ከዓ ይነግርዎም ማለት ብሓቂ ተንሲኡ ንስምዑን እኳ ተራእይሁ ንድሕሪት ምምላሶም ከም ዝተንስአን ስለ ዘይተረዱ ዝሞተ ጉዳይና ዘተስእ ኣቦ ኣለና ክብሪ ንዝኽርስሙ ይኹን እግዚአብሔር ሰብ ክውድእ ከሎ እዩ ዝጅምር እዩ እቶም ካልኦት ድማ ነታ ኣብ መገዲ ዝኾነን እንጌራ ምስ ቆረሰ ከዓ ከመይ ኢሎም ከም ዘለለይዎን ነገርዎም ስለዚ ንምንታይ ተመሊሶም ቆሪሱ ምስ ባረኾም ኣዒንቶም ስለ ዝተኸፍተ ስለ ዘለለይዎ ጽቡቕን ክፉኡን ስለ ዝፈለጡ ነቲ ከይዶሞ ዝነበሩ ናይ ጌጋ መገዲ ተመሊሾም ናብታ ዝገደፍዋ ኢየሩሳሌም ተመሊሾም ምስ ሐዋርያት ሓቢሮም ብዛዕባ ትንሣኤኡ ብዛዕባ ኣእምሮ ዝኸፍት ምዃኑ እንዳዕለሉ ከለዉ እምበኣር ጎይታ ማእኸሎም ተረኺቡ ሰላም ንዓኻትኩም ይኹን ዝብል ዕላልና ስለቃሉ ሓሳባትና ስለቃሉ ኣስተንትኖና ስለ ህይወትና ስለ ድሕነትና እንተኾይኑ ኣነ ኩሉ ግዜ ኣብ ማእኸልኩም ኣለኹ ሰላም ንዓኻትኩም ይኹን ንሳቶም ድማ መንፈስ ዝረኣዩ መሲልዎም ፈሪሖም ሰንበዱ እግዚአብሔር ይቕረ ይበለልና ብዙሕ ግዜ ብዘይ ስንበድ ንስንብድ ብዙሕ ግዜ ብዘይ ጭነቕ ንጭነቕ ብዙሕ ግዜ ብዘይ ፍራሕ ንፈርሕ ነቲ ዝፈልጦ ነቲ ዘለለይዎ ጎይታ ዓይንቶም እንዳረኣየ ልቦም ግን ካልእ ነገር ይርኢ ነይሩ ምክንያቱ ብባህርና ደቂ ሰባት እንታይ ኢና ድኹማት ኢና ንሱ ከዓ በሎም እንታይ ኮንኩም ኢኹም እትስንብዱ ከምዚ ዝበለ ሓሳብከ ስለምንታይ ኣብ ልብኹም ይለዓል ሽዑ ንሐዋርያት እዩ ሕጂ ግን ንዓና እዩ ኣይትሰንብዱ ከምዚ ዓይነት ዘሰንብድ ዘፍርሕ ናብ ልብኹም ኣይምፃእ ኣብ እግዚአብሔር ተወከሉ ኣባይ እመኑ ኣነ ከዓ ኩሉ ክፀረልኩም እየ
أنا بعلي مخاني أداوين أجارين رأيو كمزن عايز اللون نتري وزلهم نمنفس سجان عاصمن يقولون أرمسيسكم رأيوني إزيلو أداون أجارون أرأيهم نمأمان دخيمهم سلزنا برو أرمسيسكم رأيوني عيننا يرئي إذننا يرئي إيدناون يرئي ولدنا عين حزك بالكلن تايم زبلو عيني بإذني يبلو سلازن تايلو أرمسيسكم رأيوني أتزري وزلو سجو ولدك زابيري انت رمسيسوموهم تماسكن ملوكوت توحدو قويتا سلازخونا من مخانو خفلتو سلازخولو أرمسيسكم رأيوني لومي أرمسيسنا هنريو زابيري دقفنا تانستنتنا حساب نتايا سلام نعهاتكم يخون سلازي نقول سلام مخانو قدم ميلادو قدم مسقاو قدمي 3000 عامتي يغريتا قدم 7000 عامتي نبي إسياس ودى أموز مسفن سلام أبوز العالم يبلو حسان توليدو لنا ود تواهيبو النايل تنبيت سلام بزعبا ممسا قويتا إس كريستوس سلام أبلدت قويتانان مدحنان إس كريستوس إزي أبقداسيه سبحات الإكزابير بسمايات وسلام بمتر نبلو قويتا إس كريستوس قدمي سقلوتو بزعبا سلام زهابو تسفان ممرحن سلامي كحد قلكم يمسبلا أب عالم سبب لكم يلو انتو هوناقن أنا نعلم سعرية يمو أجهم أباي سلام انت خطرخبو إذن أقركهم أب عالم سبب لكم إذا تحوا وسمى الأختي إزمسل سبب لكم اندابل سلام عليكم بل سلام عليكم اندابل خا سبب لكم أباي سلام انت خطرخبو إذن أقركهم أب عالم سبب لكم دحر تنسايه زبالو زعبا سلام زلو مخنريو صنحنا أبوانجيل يوحنس أم عراف عسرة سلسة جزية بسلسة ملأختي سلام نعخاتكم يخونيلو تقم سلام انتاي سلام بخما يركب سلامنا ززرفو نقرات انتاي يوم سلقالاتو كزابير استم اسقنا يخون سلامنا بخما يزرفالون سلامنا بخما يكن عقب نخيلن بخما يكن ملس نخيلن أبزن كلتنا بتراي مسجزينا نزين كنرينا أبتن بيت إساس معرف 5 شوعتن قصر عسرة وتوم رسيان جنا كم تزناوس بحريهم كهد أيك إلنيمو ما ياتو تشكان رسحات نيوز توم رسيانسي سلام يبرلومن يبل أملاخي زابير يقريب لنا بزحزنايو زي نحقوس بزحزنايو زي نعقب زبلعنايو نستنايون زي سامعنا ندك سلو عرات زخركو حنا تايكوي نخون خوني رسيان سلام يبلو مني لما جمر يا جزيه أبونا أدامنا دينا هوانن سلامهم زتزرقه حق إجزابير مسافرسو سرعات إجزابير مستحاسي እግዚአብሔር ካብዝኺዱ ከምዝ ስለ ዝገበርኩም አይበሎምን ትእዛዝ እግዚአብሔር መሰፍሮስ ግን ኣብ ውሽጦም ሰላም ኣምላኽ ስለ ዝጠፍአ ኣብ ቅድሚ ኣምላኽ ጠጠው ክብሉ ኣይከኣሉን ስለዚ ኢኻ ቃል ኣምላኽ ረሲኣን ሰላም የብሎምን ካብቲ ዝገርም ኣብ 33 ቁፅሪ 7 ጀጋንኦ ማወፃኢ ጭድሩ ልኡኻት ሰላም ከዓ ኣምሪሮም ይበኺሎ እዩ أبزبنا زفزم زلوي أبت أشحات سراويت عقاب سلام توافي رومو زلو بوتان هاجرن دم سب كيف سسة تيت كي تتوكسا وعلو يفلتني معناته سلام علم يسوع كريستوس بزي يسوع كريستوس علم سلام يبلان سلازي لأخات سلام أمري رومي بخير لوي بزعبا سلام كي تزتي وعلو أيفلتني سلام كأخو ينو أيفلتني حواري قدس باولوس أب
ቀዳማይ ተሰሎንቄ ምዕራፍ 5 ቁጽሪ 3 ሰላምን ደሓንን ይኽብሉ ከለዉ ኢሉ ንጥንስቲ ቅልውላው ከም ዝሕዛ ሽዑ ጥፍኣት ብድንገት ይመጾም ከተውን ኣይከምልጡን እዮም ኢሉ ምክንያቱ ሓያል ብሓይሉ ጥበበኛ ብጥበቡ ሃብታም ብሃብቱ ኣይመካሕ ኢሉ እቲ ዝምካሕሲ ኣነ ኣብ ምድሪ ፍትሕን ጽድቅን ዝገብር ኣምላኽ ምዃነይ ብምፍላጡ ደኣ ይመካሕ ኢሉ ሰላም ዘይልቦስ ራእይ ሰላም ዝርእዩ ነቢያት ከምዚ ይብልለዉ ኢሉ ሰላም ካብ እግዚኣብሔር እዩ ዝመጽእ ምስ እግዚኣብሔር ከይተዓረቑ ነቲ ህዝቢ ምስ እግዚአብሔር ከይተዓረቕዎ ኣጆኹም ሰላም እዩ ሽግር የለን ዕግርግር የለን ንዓና ጥራይ እመኑ ብኣና ጥራይ ቅሰኑ ዝብሉ ካብ ንግሆ ክሳብ ሕጂ ቁፅሪ ይብሎም እግዚአብሔር ዘስተውዕል እምሮ ይሃበና ስለዚ ረሲኣን ሰላም የብሎምን ክብል ከሎ ከሰንብደና ከፍርሓና ከርዕደና ኣይኮነን እንታይ ደኣ ብረሲእነትና ናብ ኣምላኽ እንተ ደኣ ተመሊስና ምስ ረሲእነትና ዝቕበል ኣቦ ኣለና ክብሪ ንዝኽሪ ስሙ ይኹን ኣብ 55 ቁፅሪ 7 እንታይ ኢሉ ትንቢት ኢሳያስ ረሲእ መገዱ ዓመፀኛ ሓሳቡ ይሕደግ ናብ እግዚአብሔር ይመለስ ንሱ ከዓ ከምሕሮ እዩ ኣዝዩ ይቕረ ይብል እሞ ናብ ኣምላኽና ይመለስ ክብሪ ንዝኽሪ ስሙ ይኹን ስለዚ ኣብ ዝተመለስናሉ ግዜ ሰላምና ብዝጠፋኣሉ ግዜ ሰላም ክኾነልና ጭንቀትና ብዝበዛሓሉ ግዜ ሰላም ክኾነልና ናብኡ ምምላስ እንታይ አንገሮም ተም ደቀ መዛሙርቲ ካብ ኤማሁስ ናበይ ተመልሾም ናብ ኢየሩሳሌም ተመልሾም መዓስዮም ተመልሾም ኣዒንቲ ልቦኖኦም ምስተኸፍታ ኢሉ እግዚአብሔር ደግፈና ስለዚ ሰላምና ብኸመይ ዝዕቀብ ሰላም ከዓ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ታመለክዒ ስምረት ኣምላኽ ክህልወና ሓሳብ ኣምላኽ ክህልወና ናብ ኣምላኽ ክምለስ እሞ እቲ ዘይጨንቐና እቲ ዝኸብደና ብዙሕ ግዜ ብዘይጨነቕ ንጭነቕ ብዘየፍርሕ ንፈርሕ ባዕሉ ጎይታ ኢየሱስ ክርስቶስ ሰላም ንዓኻትኩም እንዳበሎም ኣብ ማእኸሎም ኮይኑ ንሳቶም ግን ኣጋንንቲ ወሪሮምና ጋኔን ካልእ መንፈስ ውሒጥና ኢሎም እዮም ኣብ ራዕድን ናብ ፍርሕን ነይሮም ኢሉ ሎሚ እዚ መልእኽቲ ብዛዕባ ሃዋርያት ኣይኮነን ብዛዕባይን ብዛዕባኹም እዩ እቲ ብኩሉ መዳይና ኣብ ጭንቂ ንነብር ዘለና ዝሓዘ ዝተማህረ ዝፈለጠ ሓላፍነት ዘለዎ ታራ ሰብ መንፈሳዊ ስጋዊ ልዕሊ እቲ ካልእ ቦታታት ሽግርን ጭንቅን ህውከትን ኣብዚ ቤተ ክርስቲያን ኣብ ዝበዛሓሉ ዘመን ኢና ዘለና እግዚአብሔር ዘስተውዕል እምሮ ይሃበና ኣብዚ ከምዚ ኮይኑ እዩ ከዓ እምበኣር ሰላም ንዓኻትኩም ይኹን ኢሉ ዘይልወጥ ሰላም እዩ ሰላመይ ክህበኩም እየ ኢሉ ሰባት ሎሚ ተስፊዮም ኢኻ ፅባሕ ገለ ተጎደሎም መንጢልና ካብሎ ኣምላኽኩም ኣይኮነን ምክንያቱ ምስ ሃበ ዘይሕደግ ፀጋ ኣለዎ እዩ ስለዚ ድልየትኩም ዘበለስ ኢሉ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቁ እዩ 3 ዓመትን 3 ወርሕን እዮም ተማሂሮም ዋላ ዘሰንብድ እንተመሰሎም በስመ አብ ክብሉ እውን ኣይከኣሉን እዛ ኣብ ሂወትና ንገብሮ ይሓቀ ኣብ ክንበስመ አብ ወይ ንብለሉ ብዙሕ ነገር ኣሎ ብዘይ ጨነቕ ተጨኒቆም ብዘይ ፍራሕ ፈሪሖም ብዘይ ረዓር ሪዒዶም ነቲ መድሓኒኦም ካልእ መንፈስ ኢሎሞ ግን ስለምንታይ ከም ዝተገብሩ ኢሉ እውን ኣይተቐጥዑምን እንታይ ኢልዎም ሰላም ንዓኻትኩም ይኹን እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ንሓሳብኩምን ብጎይታ ኢየሱስ ክርስቶስ ክሕልወ እዩ ድልየትኩም ዘበለ ኢሉ ድልየትኩም ስጋዊ መንፈሳዊ ዓብንሾ ዝርአ ዘይርአ ንኽብሪ ኣምላኽ ዝኸውን ንዓና ንበረኸት ዝኸውን ኩሉ ኢሉ ድልየትኩም ዘበለ ብጸሎትን ልማኖን ምስጋናን ናብ ኣምላኽ ይፈለጥ እምበር ብገለ እኳ ኣይትጨንቁ እዩ እዚ ድምፂ ሰብ ኣይኮነን ሰማይን ምድርን ክሓልፍ ዘይሓልፍ እዩ ስለዚ ንድሕሪት ንምለስ ጭንቅና ዝበዝሕ ፍርሓትና ዝቕየር ነቲ ኣቦ ሰላም ዝኾነ ጎይታ ኣብ ልብና ምስ ዘይነንግሶ እዩ
እምበኣር ሎሚ ከምቲ ካብ ኤማሁስ ንኢየሩሳሌም ንኽምለሱ ኣዒንቶም ዝተኸፍተሎም ሎሚ ኣዒንተና ከፍተልና እሞ ብምስጋናን ብጸሎትን ብኣማላዱን ናብ ኣምላኽ ከነመስግን ካብ ኩሉ እቲ ዝጨንቐናን ዝኸብደናን ከዓ ሓራ ክንከውን ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ሰሚዕና ንምግባር ገርና ንምጽዳቕ ጸጋ ኣምላኽ ምሳና ይኹን። ንመልእኽቲ እግዚኣብሔር ጽን ኢልኩም ብህድኣት ስለ ዝሰማዕኹሞ ኣትገብርዎ ጸሎትን ምህልላን ኣማልዶን እግዚኣብሔር ይስማዓኹም። ስለ ቃላቱ እግዚአብሔር ተመስገነ ይሁን። راي እግዚአብሔር አምላክና ተመስገነ ይሁን። ቃለ ሕይወት የስማዓልና ደቅና ኣሕዋትና ዝማሬ መላእኽቲ የስምዐኹም። ኣቦና ቤቀሽ ዮሃንስ ገሾም ኣለው ሰላም ይመለሱና ኣብ ጸሎትና ንዘክሮም። እታ መዝሙር እግዚአብሔር ዓቢ ግብሪ ዝገበረልና ድበለት ድማ ሓንቲ ዴና ቅዱስ ቁርባን ወሲደና ኣለዋ እሞ እግዚአብሔር ኣምላኽ ናይ ዘለኣለም ዕጫና ንኹልና ግበረልና ንህይወት ንስጋ ምሕረት ንስጋ ንነብሲን ንመንፈሳውነትን ከዓ ይግበረላ ነታ ዴና። ሓንቲ ጓልና ተጸሊእዋ ኣሎ ደሊና ጓል ሓውና ጎይቶም ኣብቲ መወዳእታ ብጸሎት ክንዝክራ ኢና እሞ ብርሃነ ሓበሬታ እንተሊካ ወይ ሳሚ ንዓኒ ኣብታ ፍርቂ ሰዓት መደብና ኣላትና ድሕሪ ቅዳሴ እቶም ግዜ ዘላትኩም ኣብዛ ቅድሚት ምፅእ በሉልና ኢኹም። ክሳብ ሳምን ኣብዚኣ ዝመፅእ ሓንቲ ኣብዚ ቅዱስ ቁርባን ኩሉ ግዜ ንሪኣ እንታይ ኣላ መስለኩም እቶም እንተሽዑ ዲኹም ትመፁ ዘለኹም ዋላ ረቢ ሸምኹም ዲኹም ደገ እንዳፀናሕኹም መወዳእታ ትመፁ ናብቲ ቅዱስ ቁርባን ኣሎ እሞ ደቅና ምእንቲ ክመሃሩ ክፈልጥዎ ካብ መጀመርታ ብዝተኻእለና መጠን ካብ መጀመርታ ክሳዕ መጨረሻ ክሳተፉ ንጋደል ኣይንደቅስ ኣይነርፍድ ሓደራኹም። እንታ ጫፋ ጥራይ ተሪእናዮ ምሳ ጥራይ ቤተ ክርስቲያን ክትመስሎም እያ። ምክንያቱ እታ ዘረኣኻዮም ኣብ ርእሶም ምሳ እያ ትቕረፅ። ካብ መጀመርያ እንዳረኣይዎ እንድሕር ዓብዮም ግን እታ ቤተ ክርስቲያን ብምልእታ እናፈለጥዋ ከዓብዩ እዮም። ስለዚ ንጋደል ሓደራኹም። ድቃስ ናይ ሰንበት ንቑረፃ ኣምላኽ ይዓግዝ። ሳሚ ናባኻይ ጽቡቅ ድሓን ሓጅርኩም ኢለ ስም እግዚአብሔር ኣብ ሙሉእ ዓለም ዝተመስገነ ይኹን። ብማሕበራዊ ማዕከናት ትከታተሉና ዘለኹም ሰናይ ሰንበት ይግበረልኩም። ሓውና ናያናን ብርሃነ ተኽለ ገሹ ስለ ዘሎ ብሰላም ኣትሎ እሞ ብሰላም ንኽምለስ ከዓ ኣብ ጸሎትኩም ዘክርዎ። ካብቲ ዝገርመኩም እቲ ሓላፍነት ከቢድ ግዲ ኮይኑስ ኣትየ ከይበለንስ ከም ዝግበር ክብለኒ ርፊዱ ብታክሲ ገይሩ ኣብ ቤተክርስትያን እዩ ዘለኮ። ስለዚ እግዚአብሔር ይመስገን ብጣዕሚ። ቁርባን ድተቐበለት ኣዴና 300 ቅርሺ ንሕምባሻ ከፊላ ኣላ። ሓደ ስድራ ቤት ናይ ሞባይሎም 300 ከፊሎም ኣለው። ሓንቲ ሓፍቲ 100 ቅርሺ ናይ ፍትሓት ኢላ ከፊላ ኣላ። ናይ 10 ኢላ ከፊላ ኣላ። ናይ ፍትሓት ከዓ ብሃብተ ማርያም 100 ቅርሺ፣ ብማእዛ 100፣ ብገብረ ትንሳኤ 500፣ ብበዓልቲ ቤተይ ዝበለ ሓደ ሓውና ከዓ 300 ከፊሎም ኣለው። ኣብ ደብዳቤ ዝጸንሐት ብሓይሊ ኣምላኽ ዝተመልኦ ኮይኑ ንሞርጌጅ 1200 ንኸፍል ኣለኹ ኢሎም ኣለዎ ሓደ ስድራ እሞ በረኸቶም ይብዛሕ። ብዛዕባ ናይ ሰንበት ቤት ትምህርቲ ሰንበት
ሎማዓልቲ ናይ ስድራ ቤትን ናይ መማሃራንን ኣኼባ ኣሎሞኒ መኽፈልቲ ሒዝኩም ኣብ ቁፅሪ 106 ንኽትካፈሉ ብትሕትና ንዕድም እታ መጨረሻ ሓበሬታ ዘላትኒ ብዛዕባ እዞም ዝምረቑ ዘለዉ ደቅና ንጁን 30 ወይ ሰነ 30 ክምረቑ ጸሎትን በረኸትን ከምቲ ኩሉ ግዜ ልምዳዊ ንገወስዶ በረኸት ኣብቲ ሓድሽ ጉዕዞኦም ጽቡቕ ጉዕዞ ንክኾነሎም ሰናይ ጉዕዞ ንክኾነሎም ተመሪቖም በዞም ኣቦቦታትና ተመሪቖም ንክኸዱ ምእንቲ በጃኻትኩም ኣመዝግብዎም ክሳብታ መጨረሻ መዓልቲ ኣይንፀበ ቀልጢፉ ክሰልጠና ምክንያቱ መፅሓፍ ብቤተ ክርስቲያን ስለ ዝወሃቡ እቲ መፅሓፍ ከዓ ክንድምንታይ ክእዘዝ ከም ዘለዎ ክብር ዝበለ መፅሓፍ ስለ ዝኾነ እሞኒ ክንፈልጦ ተዋግኦ ክንፈልጦ እቲ ንእዝዞ ከዓ ክንፈልጦ ኢልና ወዲኣና ኣለና እሞ ሰናይ ሰንበት ይግበረና ይቐኒየለ ይፅንኢልኩም ሰማዓኹምኒ ድሓን ኢኻ ማተካእታ ትኸውን ኢኻ በዚ ጎደለ ንምልእ ኢና እግዚኣብሔር ኣምላኽ ተመስገነ ይኹን እዛ ናይ ቅዱስ ቁርባንሲ ኣበይ መርጌታ ቁርብ ኣብርህ ኣብልዋ ኢሎምኒ እንታይ ኸብርሃ ኩሉ ብዙሕ ግዜ ተዛሪብና ኣላ ኢና ከም ስርዓት ቤተ ክርስቲያንና ካብ መጀመርታ ክሳዕ መጨረሻ ክንሳተፍ እዩ ዝግባአና ኣብቲ መጀመርያ ዘየለ ኣብቲ መወዳእታ እውን ኣይሳተፍ እያ ትብል ግን ርሓቕ ኣሎ ፀገም ኣሎ ኣብ ግምት ናይ ዘለናይ ኩነታት እቲና እንታይ ንገብር ንሕና በከመ ምህረት ከኢልና ሸለል ንብሎ ግን እንታይ እንደኾነ መሊሱ እንዳፈኾሰ ይኸይድ ሕጂ ተረብሓ ንዓና ድማ ከይጎድለና ረብሓ ንዓና ዛህሎ ምኽንመሃራ ዘርፈድናሲ መገዲ ኤማሆስ ጉዕዞ እያ ምስኣቶም እዩ ተጓዒዙ ምስ እዮም ተጓዒዞም ሽዕዮም ካብቲ ፀልማት ናብ ብርሃን ተመሊሶም ሕጂ ኣብኣ እንድሕር ዘይተጓዒዝካ ኣብታ መጨረሻ ኣብቲ ገዝኦም ኮይኖም ኣብ ማእዲም ረኸብዎን ምስኦም እቲ መንገዲ ተዘይጓዓዝ ስለዚ እቲ ኢና ንጓዓዝ እሞ ሓደራኹም እቲ ናይ ቤተ ክርስቲያንና ሕጊ ካብ መጀመርያ ዘይኣተወ ኣይሳተፍ እዩ ዝብል ፀገም ስለ ዘለና ግን ኣብዚ ወፃእ ዘለና ካብ ክንደይ ረሓቐ ትመፁ ከም ዘለኹም ርዳእና እዩ ግን ብድቃስ ምክንያት ከይትኸውን ብሸለልትነት ከይትኸውን ሓደራ ኢና ንብል ዘለና ኣብታ ፀገም ኢድና ይንእቱን ኢና ንእግዚኣብሔር ክፈትሓ ኢና ንህቦ ብሸለልትነት ከይትኸውን እሞ ረብሓ ከይጎድለና ኢና ሓደራ ንብል ዘለና እሞ ነዚኣ ቁርባ ብርህ ከብላ ደልዩ እግዚአብሔር ይደግፈና ከምታ ኣዴና ሎሚ ቅዱስ ቁርባን ዝወሰደ ድማ እቶም ዝተረፍና ኣርክቡ ኣይትትረፉ ድሕሪት ዝበሃል ኣለና ኣይንትረፍ ድሕሪት ኣይንትረፍ ብርሃን ከምዚ ገይሩ ይፈልጥኒ يغريتا حنتي يادي ولا برزدي تقبر الله مخفلتي غير الله موني مخفلتي طعمكم ودا مرق لي تلوك مالمون سارس عياص انا هيوت بزيا مچرشا سلدي صحاب كسرس عياص انا يغريتا راي انتم زمرقوا دقنا دما حدرهم ولا بزلو ودحان بصلوت እግዚአብሔር አጀሚሩ ዘፈጸሞም ነዚ ሕጂ ዝኣትዎ ዘለው ጉዕዞ ድማ ኣምላኽ ከሰኒዮም ብጸሎትን ብቃል ኣምላኽን ከነፋንዎም ክንቅበሎም እግዚአብሔር ኣምላኽ ይደልየና እሞ ኣብ ቀሽወለት ንሳይ ኣና በኸይዲ ኢልኩም ገሊኹም ካብ በዚ ድሕሪ ትርእይዎ ትህሉ ግን ሪኢኹም ወዳሎም ክወፅእ ከለ ሪኢኹም ኣይሆን ኣብ ቀሻ ሓቂ እዞም ኣቦ ክመፁ ዘይከኣሉ ተደጋጋሚ ቁርትለይ ይመላለሶም ኣሎ እግዚአብሔር ይደግፎ ኣምላኽ ፈቒድዎ ድማ ሓደ መዓልቲ ብኣካል መፂኦም ምሳና ዝሳተፉ ግበሮም ኣብኡ ከይበፅሓና ንዓና ትምህርቲ ኣብኡ ከይበፅሓና ብርኪ ከላ ማእድና ንካፈል ወድና ዲያቆን ሎሚ ምሳና ዘገልገለና ካብ ኣትላንታ ድማ ጸሎትኩም ዘክርዎ ኣምላኽ ኣብቲ ዝዓበየ ማዕረግ የብፅሕኻ ብጸሎት ክንዓፅው ሓፍ ንበል አንኖ አርስትክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባርክሙ እግዚአብሔር ይባርክ
ወይሰአለን ኦ ጎይታ ህዝብኻ አድሕን ርስትኻ እውን ባርኽ ኦ ጎይታ ህዝብኻ አድሕን ርስትኻ እውን ባርኽ ኦ ጎይታ ህዝብኻ አድሕን ርስትኻ እውን ባርኽ ክሳብ ንዘለኣለም ጓስዮምን ልዕል ኣብሎምን ብክቡር ደም ሓደ ወድኻ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ዘጥረኻያን ብጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ዘበንን ንፁህ ህዝብን መዕቆቢ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም ክቡር ደሙኻ ኣሰትኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸወት ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሓተምቲ ብዝሓለፈ ይምሓርኩም ብዝመጽኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመጽኻ ይሓልኹም ባፍን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ይሃሉ ምስለ ኩልክሙ አሜን። እግዚአብሔር ንባሮቱ ይባረኸና ዘተቀበልና የስጉን ደሙን ንሕድገት ሓጢአት ኹነና ኩሉ ሓይሊ ጸላኢ መንፈስ ክንረቂ ስልጣን ሃበና ምሕረት ዝመልአት በረኸት ቅድስት ኢልካ ንዓ ኩልና ንጽበለና ካብ ኩሉ ክፉእ ምግባር ኣርሕቐና ናብ ኩሉ ምግባር ሰናይካ ጸንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳኢና ወወታ ረከብና በሃይለ መስቀሉ ለኢየሱስ ክርስቶስ ድያከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ እትቡ በሰላም ቅዱስ እግዚአብሔር አምላኽና ናብዚ ቅዱስ ቦታኻ ምእታውና ብሰላም ዝገበርካ ኣብዚ ቅዱስ ቦታኻ ካብቲ ቅዱስ ማእድኻ ተኻፊልና ቃልካ ሰሚዕና ኣምልኾኻ ፈጺምና ነናብ ቤትና ክንከይድ ድማ በረኸትካ መሊእና ክኾነልና ድማ ንልምነካ ኣለና ቅዱስ እግዚአብሔር ኣምላኽና እወ ከምቲ ምስቶም ሰብአ ኤማሁስ ተጓዒዝካ ኣብቲ ተስፋ ዝቆረፅሉ ተስፋ ኣብቲ ዝጸልመቶም ብርሃን ኣብቲ ድኻሞም ሓይሊ ዝኾንካዮም ካብቲ ጥፋት ናብ ህይወት ክምለሱ ዝደረኽካዮም ሕጂ እውን እግዚአብሔር ኣምላኽና ህይወትና ትጠፋእ ኣላ እሞ ናብ ህይወት ክትመልሰና ንልምነካ ኣለና ምሳና ምስ ድኹማት ባሮትካ ክትጓዓዝ እወ ትዕሽነትና ብልቦና ብምስትውዓል ብጥበብ ክትቅይሮ ንልምነካ ኣለና እግዚአብሔር ኣምላኽና እወ መገዲ ጥፋት ንኸይድ ነንሕድሕድና ንቃተል ነንሕድሕድና ንጻላእ ኣብ ቤትካ ኣብቲ ቤት ጸሎት ኣብቲ ቤት ድሕነት እግዚአብሔር ኣምላኽና ጠፊእና ኣለና እሞ ሕጂ እውን ክትመልሰና ምሳና ክትጓዓዝ ንልምነካ ኣለና ኣታ ህያው ኣምላኽ ሕጂ እውን ምሳናኹን እሞ ኣቶም ዓያሹ ህይወት ገዲፎም ሞት ዝመረፁ ብርሃን ገዲፎም ጸልማት ዝመረፁ ፍቕሪ ገዲፎም ጽልእ ዝመረፁ ንዑ ተመለሱ ክትብለና ንልምነካ ኣለና ዘለዓለማዊ ኣምላኽ ዝሓመሙ ፈውሰልና ዝድኸሙ በርታዓልና ፋሒሎም ዘለዉ ኣክበልና ተጨኒቖም ዘለዉ ርህወሎም ነቶም ብኩሉ ዓይነት ማእሰርትን ዝተኣስሩ መቃውሒ ሰንሰለቶም በቲኽካ ሓር ኣውፃልና እወ ነብዕሎ ኣለና በዓልና ጽነት ኢልና እሱራት ዝፍትሕሉ ኣሕዋት ዝዕረቕሉ ቅዱስ እግዚአብሔር ኣምላኽና ተማሃራይ ዝመሃረሉ ነጋዳይ ዝነግደሉ ዜጋታት ብሰላም ዝመላለሱላ ዘሳፍሑላ መሬት ክትኮነልና ክትባረኸልና ድማ ንልምነካ ኣለና እግዚአብሔር ኣምላኽና
ገንሸላት ብዙሓት ተሓሪዶም መላእዮም እሞ እቲ ደሞም ከንቲ ኸይከይድ እግዚኣብሔር ኣምላኸይ ንልምነካ ኣለና ኩናትን ህውከትን ይኣኽለኩም ክትብለና ንስኻ ዝሃብካና ነፃነት ንኻልኦት ከይሕድጉና ከይትሕልፍካ ከይትበና ድማ ንልምነካ ኣለና ዘላለሞ ኣምላኽ ስለቶም ዝዓረፉ ባሮትካ ገብረ ትንሳኤ ሃብተ ማርያም ወለተ ማርያም ኣመተ ማርያም ማዛ ቅዱሳን ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና እግዚኣብሔር ኣምላኽና ልቢ ስጋውያንን መንፈሳውያንን መራሕትና ተንክፍ እሞ ናብ ፍቕሪ ናብ ስኒት ናብ ሓድነት ናብ ዕብየት ናብ ሰላም ናብ መንፈሳውነት ናብ ድሕነት ክመርሑና ኣባጊዕኻ ጓሶት ስደደልን ኣባጊዕኻ ጓሶት ስደደልን ኣባጊዕኻ ጓሶት ስደደልን እግዚኣብሔር ኣምላኽ ነታ ዝሓመመት ጓልና ደሊና ድማ ፈውሰ ምህረትካ ውርደላ ንስኻ ኩሉ ዝከኣለካ እሞ ናባኻ ነማዕቆብ ኣለና ነቶም ኩሎም ኣስማቶም ፀዋዕናዮም ዘይፀዋዕናዮም ናብ ዘዘለዎ ኢድካ ኢድ ምሕረት ዘርግሓሎም ኩሎም ባሮትካ መብኦም ብዙሕን ውሕድን ሕቡኡን ግህድን ናብ ቤቶም ካ ንሰደዱ ድማ ኣብቲ ዘይሓልፍ መዝገብካ ፅሓፈሎም እታ ሎሚ በዚ መዓልቲ እዚ ቅዱስ ቁርባን ዝወሰደት ኣዴና ድማ ንጥዕና ስጋ ህያውነት ንዘለኣለማውነት ክትገብረላ እግዚኣብሔር ኣምላኽና ናባኻ ነማዕቆብ ኣለና ብሓንቲ እትንሳሕ ነብስስ ኣብ ሰማያት ዓብዪ ሓጎስ ይኸውን ኢልካ ኢኻ ንሕና እውን ምስኣቶም ንሕጎስ ኣለና ነቶም ኣብኡ ዘይቀረብና ድማ መንፈሳዊ ተባዓትካ ዓድለና እግዚኣብሔር ኣምላኽና ናይ ማኣድኻ ተኻፈልቲ እምበር ሰማዕትን ረኣይትን ጥራይ ኮይንና ከይንተርፍ ኣይትግደፈና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፋድ ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክ ኣለኹ ብሕልና ክድንግል ኢኺ ምስጋኹ ንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ በነስ በረኽቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍሴቲ ደስ ይበልኪ ሓጢኣትና ንኽሓድገለና ፍትወ ድኽ የሱስ ክርስቶስ ምንታና ምሕረት ለመደልና ኣሜን